ኣነ ደሓን እየ። ውዒልኩም? ድምፂ የለን። ቅዱስ እግዚኣብሔር ኣምላኽና፣ ናይ ነገስታት ንጉስ፣ ናይ ፍጡራን ፈጣሪ፣ ናይ ኣማልኽቲ ኣምላኽ ንስኻ ንበይንኻ ኢኻ እሞ፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ንሰግደልካ ኣለና። ኣብ ቤትካ ክንርከብ ስለ ዘፍቀድካልና፣ ተረኺብና ድማ ከምቲ ንስኻ እትደልየና ኮይንና ክንርከብ ንስኻ ሓግዘና። ነብጽሖ ጸሎት እግዚኣብሔር ኣምላኽና ንስኻ ስምዓና። እንመሃሮ ቃልካ ድማ ከምቲ ንመሃሮ ክንነብር ድማ እስኻ ንዓና ሓግዘና። እዚ ብዓለምና ውርድ ዘሎ ሕማም እስኻ ኣርሕቐልና። ፈውሰ ምሕረትካ ለኣኸልና። ቅዱስ እግዚኣብሔር ኣምላኽና፣ ነዚ ኣብ ከባቢና ተኣጒዱ ዘሎ ውግእን ወረ ውግእን ድማ እስኻ ህድኣልና። ሰላም ሃበና፣ መዓት ኣቑረልና፣ ምሕረት ኣውርደልና። ነቲ ደም ዘፍስስን ቀዛፊ ዲያብሎስን ንስኻ ግንሓልና እግዚኣብሔር ኣምላኽና። ኩሎም መራሕቲ ናብ ሰላም፣ ናብ ዘተ፣ ናብ ዕርቂ ክመፁ ድማ ኩሉ ነገርና ናባኻ ነውድቖ ኣለና። መፍትሒ ካባኻ እዩ እሞ እግዚኣብሔር ኣምላኽና፣ ልቢ ሰብ እትማርኽ፣ ሕልና ሰብ እትማርኽ፣ ሓሳብ ሰብ እውን እትልውጥ ንስኻ ኢኻ እሞ ኩሉ ነገርና ንስኻ ከተቕንዓልና ናባኻ ንሓድጎ ኣለና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ። እግዚእነ ኣምላክነ መድኃኒነ ኢየሱስ ክርስቶስ ሊቀ ካህናት ሰራይ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን ኣንትሙ አበየ ካህናት ወአበየ ዲያቆናት ሮን ሳይድኩ ህፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ርስቲ ኩሉ ሰማይ። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ዝመጽእ ድማ ሓልወና፣ ብኣቡን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ሓሊውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ጸልዩ። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ደልድለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክለን ቅጽላን ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ዝኾነ ንመሕወይ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ። ከምቲ ዓብዪ ራእኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሓጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኾንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕውንቲ መሃረኒ ምእንቲ ካብ በረድ ክጽሕዱ ሕጸበኒ፣ እንተንቀጥቀጥኩ ነሓሲ ትሕጎሳ ስብሓታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ኣሕድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ፍቓደኛ መንፈስ ደግፈኒ፣ ንመገድኻን መፍረስቲ ክምህሮም እየ። ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣብለካኒ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቅጥቁጥን ልቢ ኣይትንዕቆን እያ። ንጽዮን ብጸጋኻ ሰናይ ግበረላ። እምከቱ ኢየሩሳሌም እንዶ ሽዑ መስዋእቲ ጽድቂ ብዝሓርር መስዋእቲ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ዘለኣለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ እውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣቦይ ቀሺ ወልደትንሳኤ 130፣ ኣቦይ ቀሺ ተስፎም 131፣ ኣይፎን 132፣ እያሱ 133፣ መምህር ተኽሉ 134፣ ትርሓስ 137፣ ጋላክሲ ኖት 8 138፣ ኣበባ ሓጎስ 141፣ ምሕረት 142፣ ሙሉእ 146፣ ህይወት ሓድጉ 147፣ ማማ ጽጌረዳ 148። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ኣሜን። ዕልልታ፣ ዕልልታ እንድየሩ እንሆ ኣብ ቅድሚ እቲ ቅኑዕ ፈራዲ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዙሕ ሓጢኣተይ ርዕድን ኣንቀጥቅጥን ኣለኹ። ግንከ ነፍሰይ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ካብ መቓብር ኣይወድሶን እዩ፣ ካብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ኣሜን። ስብሐት ለአብ ወወልድ ወመንፈስ ቅዱስ። ኤልሳ፣ መዋእል ሰብ። ኦኬ። መዋእል ሰብ ዘይውዳእ። ዘይውዳእ፣ እዚ ዓለም እዚ ከኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ይነሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እሲክን ኣብ ቅድሚ እቲ ሓቀኛ ምስ ዝቆላዕ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሽሉተኛ ክዳን ስጋኪን ከሎኪ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላከይ፣ በቲ እዚ ዝፈርሕ ፍርድካ እስንብድ፣ ነቲ ዘላለማዊ ፍርድካ እንብርከክ፣ በቲ መለኮታዊ ነጸብራቃዊ ብርሃንካ እንቆጥቁጥ ኣለኩ። ኣነ ሕሱም ድኑስ ኣብ ዓራተይ ይድቅስ ዘለኩ፣ ኣብ ህይወተይ እውን ዘይድጉስ ዝኾንኩ፣ ናይቲ ተቐባል ቅርጺ ኣብነት ብምውሳድ ኣፍ ልበይ እናወቃዕኩ፣ ኦ ኣምላክ፣ ኣነ ገበነኛ እየ እሞ ይቅረ በለለይ እብል ኣለኩ። ኣሜን። ቃለ ህይወት የስምዓና። ኣሜን። ጋላክሲ ኖት 8፣ ኦ ንጽህቲ ድንግል። ኣቤት። ኦ ንጽህቲ ድንግል። ኧረ፣ በስመ አብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። መዝሙር ዳዊት 138 ብምሉእ ልበይ። ኦ ንጽህቲ ድንግል ሃይላይት ገይረ ኣለኹ። ራእያት። ኦ፣ እዚኣ፣ ኦኬ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝመላለስ ዝገማጠል ክፉእ ሓሳባተይ ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱን ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ኢኺ ካልኣይቲ ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወተይ፣ ንጉሰይ፣ ኣምላኸይን ጎይታ የሱስ ክርስቶስ ተስፋ ኢኺ። ኣሜን። ሃሌሉያ። ኣሜን። ትርሓስ ብርሃነ፣ ኦ ጎይታ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሃኒናን፣ ኦ ተስፋ ኩላ ወሰናት ምድሪ፣ ስምዓና ኦ ጎይታ። ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሰን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ውዳሴ ስሉስ ቅዱስ። ኣሜን። ህይወት ሓድጉ፣ ውዳሴ ስሉስ ቅዱስ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውትን ካብ ቅድስቲ ድንግል። ማማ፣ ስቕ ጥራሕ በል። ስቕ በል። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውት፣ ኣብ ሳልሰይቲ መዓልቲ ካብ ምዉታን ዝተንስአ፣ ምስጋና ብኽብሪ ናብ ሰማያት ዝዓረገ፣ ኣብ የማን ናብ ኣቦኡ ዝተቐመጠ፣ ኣብ ህያዋን ምዉታት ክፈርድ ከም ብሓድሽ ክመጽእ እዩ። ኦ ጌታ መሓረና። ምስጋና ንኣቦ ንወልድ መንፈስ ቅዱስ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ፣ ኣቦይ ቀሺ ተስፎም። ኦ ጎይታ ኣይትሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ፍጹም መዓርግ ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኦ ጎይታ ብቑዓት ግበረና። ምስጋናኻ ከምዚ እናበልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህፀንኪ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ደስ ይበልኪ፣ ሓጢኣትና ክሓድገልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ማማ ህድኣት፣ ምስጋና ንቅድስቲ ድንግል ማርያም። ማማ ህድኣት። ኣበባ ሓጎስ፣ ማማ ህድኣት እንድሕር ዘየለ፣ ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ያሱ፣ መእተዊ ጸሎተ ሃይማኖት። እያሱ፣ ትሰምዓኒ ኣለኻ? የስ፣ የስ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልና መጺኡ ኸኣ ነብስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃናት እልልትኦም፣ ንቤተ ክርስቲያን ጽንዓት፣ ንሓጢኣት ሕድገት ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ጸሎተ ሃይማኖት ዶክተር ጽጋብ። ኣይስማዕን ዘሎ ዶክተር ጽጋብ። ሕራይ መምህር ተኽሉ። ስማዕ ኣለኹ? እወ፣ እወ፣ ስማዕ ኣሎ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ፣ ዓለም ከይተፈጥረ ምስኡ ህሉው ብዝኾነ ወልድ ኣብ ዋሕድ እውን ንኣምን። ካብ ኣብ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮት ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘየሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ በእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን፣ ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሳኤ ሙታን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኣሜን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ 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 ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። መምህር ተኽሉ፣ ቅዱስ ቅዱስ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን፣ ምኽንያቱ ኣብ ግዜ ሽግርናን ጭንቅናን በጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ግበረልና፣ ቅረታ ምሕረት ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ወያዕቆበከ እምአበሳነ በከመ ምሕረትከ አምላክነ። ወያዕቆበከ እምአበሳነ በከመ ሓዊሱ። ምሕረትከ አምላክነ። ወያዕቆበከ እምአበሳነ። ስምካ ይቀደስ። ሰማይ ከምኡ ድማ ዘይኹን ናይ ዕለት እንጌራና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ሰላም ናይ ቅዱስ ገብርኤል መልኣክ ሰላምታ ሰላም። እግዚኣብሔር ጎይታ ሰላም ንስኺ ካብ ኣንስቲ ብሩኽቲ ኢኺ፣ ጸጋ እግዚኣብሔር ምሳኺ እዩ፣ ደስ ይበልኪ፣ ሓጢኣትና ሓደግና ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኣባ ቀሺ ተስፎም፣ ናይ ንስሓ ጸሎት። ኣባ ቀሺ ተስፎም ሰሚዕኻኒ? እወ፣ ሰሚዐካ። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብሪ ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባኣካ ሕጂ ንዘለኣለመ ዓለምን ኣሜን። ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ሰማይና ምድርን ብኽብረት ዝገለልካ ክርስቶስ እሙን ኣምላኽና፣ ማርያም ቤተ ክርስቲያን ብዘማርያትን ብሰናያት መላእኽትን ብኽብሮም እቶም ኣነ ዝቐደማዮም ሓጢኣተኛታት ምእንቲ ምኽርና ሓቂ ንስሓ ተመልሱ። ብህይወት ክነብር እምበር ሞት ዘይክፈልጥን ዝጽበዮ ዘሎ ተስፋ ሰማያት ረኸቡ። ኩሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ኩርናዓትን ንተቐበል። ህይወትና ካናዓልና ትእዛዛትካ ንገብር መርሓና። መንፈስና ቅዱስ፣ ስጋና ሓሳባትና ነንጽህ። ትምኒትና እውን ስምረት ሕማምና ፈውሲ ሓጢኣትና ሓደገልና። ካብ ኩሉ ክፉእ ሓዘንን ስቅያትን ከድሕነና። ህልውናኦም ክንዕቅቦ ብቅዱሳን መላእክትኻ ሓልወና። ኣብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክትበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ። ዕለት እንጀራና ሎሚ ሃበና፣ ንሕና ንዝበደሉና ንዝበደሉና ዝሕደገልና በደልና፣ ምሳና ኩልኹምና እምበር You are using the device audio. Oh, speaking. በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩም ህዝበ እግዚኣብሔር፣ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ቦታ ብቅዱስ ቃሉ ክንራኸብ ስለ ዝፈቐደልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም እቶም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸኣ ንሰምዖ ቃል 30ን 60ን 100 ሰናይ ፍረ ኣብ ህይወትና ኣፍርዩ ንበረኸት፣ ንጥዕና፣ ንጸጋ፣ ንጽድቂ ይኾነልና። ናይ እግዚኣብሔር ቅዱስ ፈቓድ ይኹነልና። ኣብዛ ቅድስቲ ምሸት ከም ፍቓድ እግዚኣብሔር ንሪኦ ወንጌል ዮሃንስ ምዕራፍ 4 እዩ። መጀመርያ ኣቦታት ቤተ ክርስቲያን እንታይ ይብልዎ? ኣብ ብራናታት ግዜኡን ሰዓቱን ምስ ኣኸለ ኸኣ ከምዚ ንሪኦ ዘለና ትርጓሜ እንታይ ይብልዎ ክንርኢ ኢና። ከምቲ ምዕራፍ 1 ዝረኣናዮ፣ ብድሕሪኡ ኸኣ ነፍሲ ወከፍ ጥቕሲ፣ ነፍሲ ወከፍ ቃል ምስ ህይወተይ ከመይ ይኸይድ፣ ምስ ህይወተይ ከመይ ይሰማማዕ ክንሪኦ ኢና ማለት እዩ። ምዕራፍ 4፣ ወንጌል ዮሃንስ ምዕራፍ 4፣ ኢየሱስን ሓንቲ ሳምራዊትን። ጎይታ ኢየሱስ ደቀ መዛሙርቱ ካብ ደቀ መዛሙርቲ ዮሃንስ ከም ዝበዝሑን ኣብዚሖም ከም ዘጥመቑን ሰሚዖም ፈሪሳውያን ከም ዝሓዘኑ ፈለጠ። እንተኾነ ደቀ መዛሙርቱ ደኣ እምበር ጎይታ ኢየሱስ ባዕሉስ ኣየጥመቐን። እዚ ምስ ፈለጠ ንምድሪ ይሁዳ ሓዲጉ ከም ብሓድሽ ናብ ገሊላ ከደ። መግለጺ፣ ሰብ ዝጸልኦ ስራሕ ኣይትስርሑ ንምባል ንኣብነት እዩ ንምድሪ ይሁዳ ሓዲጉ ናብ ገሊላ ዝኸደ። እዘን መግለጽን ሓተታዊ መግለጽን ዝብላ እቲ ትርጓሜ ዝብል ናይ ኣቦታትና ስለምንታይ እዩ ንምድሪ ይሁዳ ሓዲጉ ናብ ገሊላ ዝኸደ ንዝብል ሓተታ እንታይ ኢሎም ኣቦታት ተርጒሞሞ? ሰብ ዝጸልኦ ስራሕ ኣይትስርሑ ንምባል ንኣብነት እዩ ንምድሪ ይሁዳ ሓዲጉ ናብ ገሊላ ዝኸደ። ምኽንያቱ ፈሪሳውያን ከም ዝሓዘኑ ምስ ፈለጠ፣ ካባና ንላዕሊ ደቀ መዛሙርቲ ኢየሱስ ክርስቶስ የጥምቑ ኣለዉ፣ ስዒሮምና፣ በሊጾምና ዝዓይነቱ ክሓዝኑ ምስ ረኣዮም፣ ሰብ ዝጸልኦ ስራሕ ኣይትስርሑ ንምባል እዩ ንምድሪ ይሁዳ ሓዲጉ ናብ ገሊላ ዝኸደ እዩ። ጉባኤ፣ ጥቕሲ 4፣ ብሰማርያ ኣቢሉ ክሓልፍ ከሎ ሲካር ናብ ትበሃል ከተማ ሰማርያ በጽሐ። መግለጺ፣ ሰሜር ንዖምሪ ብኽልተ መክሊት ብሩር ቦታ ሸጠሉ። ስም እታ ቦታ ኸኣ ብሰሜር ሰማርያ ተባህለት። ቀዳማይ ነገስት ምዕራፍ 16 ቁጽሪ 24። እዚ ታሪኽ እዚ ልክዕ መጽሓፍ ቅዱስና ምስ ገንጸልና፣ ሰማርያ ከመይ ዝመሰለ ስም ከም ዝወጻ፣ ቅድሚኡ እንታይ ተባሂላ ትጽዋዕ ከም ዝነበረት ኣስፊሑ ክገልጸልና እዩ። ታሪኽ ንኤርምያስ ባሮክን ኣበሜሌክን ዝበሃሉ ደቀ መዛሙርቲ ነበርዎ። እስራኤል ክማረኹ ከም ዘለዎም ክዛረብ ሰሚዖም፣ "ኢታርእየነ ምሱናሃ ለኢየሩሳሌም" ማለት ጥፍኣት ኢየሩሳሌም ኣይተርእየና እናበሉ ይጽልዩ ነበሩ። ጸዋውየ ማለት እስራኤል ዝማረኹሉ ግዜ ምስ በጽሐ፣ ጐይታ ንኤርምያስ ከምዚ በሎ፣ "ንባሮክ መቓብር ነገስታት ከም ዝሕሉ ግበር፣ ንኣበሜሌክ ድማ ንሕሙማት እንቐብኣሉ ቈጽሊ በለስ ኣምጽእ በሎ" ኢሉ ኣዘዞ። ኤርምያስ ከኣ ከምቲ ጐይታ ዝኣዘዞ ገበረ። እስራኤል ድማ ተማሪኾም ናብ ባቢሎን ወረዱ። ንኣበሜሌክ ቈጽሊ በለስ ከምጽእ ምስ ለኣኾ፣ ኣብ ሙዳይ ገይሩ ክምለስ ከሎ ቀትሪ ስለ ዝነበረ ተታኸሰ እሞ፣ ኣብ ትሕቲ ጽላል ኦም ደቀሰ። በዚ ድማ 66 ዓመት ሓለፈ። ኣቤሜሌክ ካብታ ዝደቀሰላ ሰዓት ቁሩብ ሕልፍ ኢሉ ተበራበረ። እሞ ደንጉየ ግዲ ኢሉ ክኸይድ ጀመረ። እንተኾነ መገዲ ጠፊእዎ ዕንይንይ ክብል ከሎ፣ መልኣኽ ብማዕዶ ሽማግለ ሰብኣይ ተመሲሉ ተራእዮ። "ኣይቴ ሃለዉ ኤርምያስ ወኣኀውየ?" መምህረይ ኤርምያስን ኣሕዋተይ እስራኤልን ኣበይ ኣለዉ? ኢሉ ሓተቶ። "ኣንተኑ ነግድ ለኢየሩሳሌም?" እኒ ኤርምያስ ተማሪኾም ባቢሎን ካብ ዝወርዱ፣ ኢየሩሳሌም ካብ ትዓኑ 66 ዓመት ኮይኑ ኣሎ። ንስኻ ዶ ንኢየሩሳሌም ጋሻ ኢኻ? በሎ። ኣበሜሌክ ድማ፣ ኦሪት "ኣክብር ገጸ ኣረጋዊ" ትብል ኮይና እምበር፣ ዘሌዋውያን 19:32፣ ምጸረፍኩኻ ነይረ። ከመይ መምህረይ ኤርምያስ ንሕሙማት እንቐብኣሉ ቈጽሊ በለስ ኣምጽእ ኢሉንስ፣ እንሆ ጸባኣ የንጠብጥብ፣ ልምላሜኣ ኸኣ ኣይቀምሰለን በሎ። እቲ መልኣኽ ድማ፣ እስኪ ኣርእየኒ ኢሉ እንተረኣያ፣ ጸባኣ ከንጠብጥብ፣ ልምላሜኣ ከይቀምሰለ ረኸባ። እዝስ ተኣምራት ስለ ዝተገብረልካ እዩ እምበር፣ ኢየሩሳሌም ካብ ትዓኑስ 66 ዓመት እዩ በሎ። ድሕሪ እዚ ምስ ባሮክ ኣራኸቦ እሞ ሱባኤ ኣተዉ። ንሚጠት ማለት እስራኤል ካብ ስደት ዝምለሱሉ ግዜ 40 ዓመት ከም ዝተርፎ፣ 4 ዓመት ከም ዝተረፎ ተገልጸሎም። ወረቐት ጽሒፎም፣ መን እሞ ክወስደልና እዩ እናበሉ ከለዉ፣ ዝተኣዘዘ ንስሪ መጸ እሞ ነቲ ወረቐትን ቈጽሊ በለስን ኣብ ክሳዱ ኣሲሮም ሰደድዎ። ንሱ ድማ ብቕጽበት ባቢሎን በጽሐ። ኤርምያስ ሰብ መይትዎ ናብ መቓብር ክጓዓዝ ከሎ፣ "ኤርምያስ፣ ኤርምያስ" ኢሉ ብሰብኣዊ ቃል ጸዊዑ ነቲ ወረቐት ደርበየሉ። "ወኬዶ ለምዉት በእገሪሁ" ይብል። እቲ ንስሪ ነቲ ምዉት ብእግሩ ረገጾ እሞ ካብ ሞት ተንሲኡ ነቲ ኣብ ወረቐት ዝተጻሕፈ ቃል መስኪሩ ዓረፈ። እቲ ጽሑፍ ከኣ ንሚጠት ማለት ናብ ሃገርኩም ክትምለሱ 4 ዓመት እዩ ተሪፉ ዘሎ እሞ፣ ምስ ባቢሎናውያን ዝተዋሰብኩም ተፋትሑ፣ ዘይተዋሰብኩም ከኣ ኣይትዋሰቡ ዝብል ነበረ። እንተኾነ እቶም ምስ ባቢሎናውያን ዝተዋሰቡ፣ ሚጠት ማለት ናብ ሃገርና እንምለሰሉ ግዜ ደኣ ይረኸብ እምበር፣ ናብ ሃገርና ምምላስ መን ከይከልኣና፣ ምስ ኣንስትናስ መን ከየፋትሓና ኢሎም ተቐመጡ። ሚጠት ኣኸለ ማለት ናብ ዓዶም ዝምለስሉ ግዜ ምስ በጽሐ፣ ነቢይ ኤርምያስ ነቶም ብሕጊ ጸኒዖም ዝነበሩ ትሩፋነ እስራኤል ሒዙ ክጓዓዝ ጀመረ። ዘጸኣት 34 ካብ 14 ክሳብ 16። እቶም ምስ ባቢሎናውያን ተዋሲቦም ዝነበሩ፣ ማለት ሕጊ ኦሪት ዘይሓለዉ ድማ ሰዓብቶም። ነቢ ኤርምያስ ከኣ፣ ይቕሬታ፣ እቶም ምስ ባቢሎናውያን ተዋሲቦም ዝነበሩ፣ ማለት ሕጊ ኦሪት ዘይሓለዉ ድማ ሰዓብዎም። ነቢ ኤርምያስ ከኣ፣ ቅድም መኺረኩም ስለ ዘይሰማዕኩምኒ፣ ሕጂ ኣይትስዕቡን፣ ተመለሱ በሎም። ባቢሎናውያን ድማ ከምዚ ክብልኹም ከለዉ፣ ምሳና ዘይትቕመጡ፣ ዓዲ ሰበይትኻ ዓድኻ፣ ዓዲ ውላድካ ዓድኻ እዩ በልዎም። ንሳቶም ግና፣ ዓድና ከይኣተናስ ኣይንተርፍን ኢሎም ከዱ። ኣብ ፈለግ ኤፍራጥስ ክበጽሑ ከለዉ፣ ነቢ ኤርምያስ ንባሮክን ኣበሜሌክን ሓገዝቲ ገይሩ ገጠሞ እሞ ስዒሩ ንድሕሪት መለሶም። ተረፈ ኤርምያስ ምዕራፍ 9፣ ከምኡውን ምዕራፍ 10ን 11ን ንመልከት። ዝደለይዎ ምስ ሰኣኑ፣ ዘይደለይዎ ለመኑ ኮይንዎም ናብ ባቢሎን ተመልሱ። ባቢሎናውያን ግና፣ ቅድም ተቐመጡ ኢልናኩም ኣቢኹምሲ፣ ሕጂ ክትምለሱ ኣይከውንን፣ ኣይትምለሱን ኢኹም ኢሎም ከልከልዎም። ድሕሪ እዚ እግሮም ክሳዕ ዝርብርብ ከይዶም ለምለም ቦታ ረኺቦም ኣልሚዖም ተቐመጡ። ነታ ቦታ ድማ ሰመርናሃ፣ ማለት ፈቲናያ ኢሎም ሰመይዋ። በዚ ድማ ሰማርያ ተባህለት። ንሰማርያ ዝተዋህበ ስም ብዙሕ እዩ። ሲካር፣ ቀራንዮ፣ ሎዛ፣ ቴምናስራህ፣ ቤቴል፣ ሰቂማ፣ ዘፍጥረት 33 19፣ ወልምህንሳ ተባሂላ እያ። ዘፍጥረት 28 18 29። ጥቕሲ 5። ጥቓ እቲ ንያዕቆብ ንዮሴፍ ወዱ ዝሃቦ ቦታ ኣታኽልቲ ወይኒ እያ። እዛ ብቐስተይ ዝወሰድክዋ ምድሪ ሰኬም ንዮሴፍ ወደይ ትኹኖ ኢሉ ሓለፋ ኣሕዋቱ ዝሃባ እያ። ዘፍጥረት 48 22። ያዕቆብ ብቐስተይ ዝወሰድክዋ ማለቱ ድማ ነቲ ደቁ ብምኽንያት ዲና ሓብቶም ዝወሰድዎ ምድሪ እዩ። ናይ ዲና ታሪኽ ኣብ ዘፍጥረት 34 ካብ 1 ክሳብ 31 ንመልከት። ቁጽሪ 6። ኣብኡ ድማ ናይ ያዕቆብ ዒላ ማይ ነበረ። መግለጺ፣ ያዕቆብ ብ100 ኣባጊዕ ዝዓደጎ እዩ፣ ከምኡውን ንርእሱ ኢሉ ዝዃዓቶ ዒላ እዩ። ጐይታ ኢየሱስ ብምኻድ መገዲ ደኺሙ ኣብ ጥቓ እቲ ዒላ ተቐመጠ። ሽዑ ሰዓት 6 ፍርቂ መዓልቲ ነበረ እዩ። ቁጽሪ 7። እንሆ ሓንቲ ሰበይቲ ማይ ክትቀድሕ ካብ ሰማርያ መጸት። መግለጺ፣ ናብ ሩባ ዝወረደትሉ ሰዓት ፍሉይ እዩ። ኢያቡር ኣልኣዛር ኣጋ ምሸት ንሩባ ዝወርዳ ኣዋልድ ከም ዝረኸበ ይገልጽ። ዘፍጥረት 24 13። ሳኦል ከኣ ኣብ ግዜ ረፍዲ ንሩባ ዝወርዳ ኣዋልድ ከም ዝረኸበ ይገልጽ። ቀዳማይ ሳሙኤል ምዕራፍ 9 ቁጽሪ 11። ኣብዚ ድማ ሓንቲ ሰበይቲ ፍርቂ መዓልቲ ከሎ ማይ ክትቀድሕ መጸት በለ። ጐይታ ኢየሱስ ድማ ማይ ኮታ ኣስትይኒ በላ። ጥቕሲ 8። ቀዳማይ፣ ደቀ መዛሙርቱ ግና መግቢ ክዕድጉ ናብ ከተማ ከይዶም ነበሩ። ካልኣይ፣ ደቀ መዛሙርቱ ምስኡ ስለ ዘይነበሩ ማይ ኮታ ኣስትይኒ በላ። ቁጽሪ 9። እታ ሳምራዊት ሰበይቲ፣ ንስኻ ኣይሁዳዊ ከሎኻስ ካባይ ካብ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምን ኣሎኻ? በለቶ። መግለጺ፣ ብምንታይ ፈሊጣቶ እንተበልና፣ ብኣዘራርብኡ፣ ብኣጠማጥምኡ። ከመይ ኣይሁድ ምስ ሳምራውያን ብስርዓት፣ ብበዓል፣ ብመውስቦ ኣይሓብሩን ነበሩ። ቀዳማይ ነገስት ምዕራፍ 12 ካብ 1 ክሳብ 13 ንመልከት። ቁጽሪ 10፣ ቀዳማይ ህያብ ኣምላኽን እቲ ማይ ኣስትይኒ ኢሉ ዝልምነኪ ዘሎ መን ምዃኑን እንተ ትፈልጥስ፣ ንስኺ እኳ ደኣ ምለመንክዮ፣ ንሱ ኸኣ ማይ ህይወት ምሃበኪ ነይሩ ኢሉ መለሰላ። ካልኣይ፣ ሃይሉ ለኣብ ወጸጋ ለኣህዛብ ቅዳሴ እግዚእ ዝተባሃልኩ ኣነ ከም ዝኾንኩ እንተ ትፈልጥስ ንስኺ ምለመንኪ፣ ኣነ ኸኣ ማይ ህይወት ምሃብኩኺ ነይረ። ጥቕሲ 11፣ እታ ሰበይቲ ድማ፣ ጎይታይ፣ መቕድሒ የብልካን፣ እዚ ዒላ ኸኣ ዓሚቕ እዩ። እቲ ማይ ህይወት ደኣ ካበይ ከተምጽኦ ኢኻ? ንስኻ ዶ ካብቲ ነዚ ዒላ እዚ ዝሃበና ኣቦና ያዕቆብ ትዓቢ ኢኻ? ንሱን ኣንስቱን ደቁን ማሉን ጥሪቱን ካብዚ ዒላ እዚ ሰትዩ በለቶ። መግለጺ፣ ኣቦና ያዕቆብ ማለት ብዓሌት ተወሊዳ እንተኾይና ትኽክል እዩ፣ ዘይተወልደት እንተኾይና ግን ብልማድ እዩ። ታሪኽ፣ ስልምናሶር ንእስራኤል ካብ ሰማርያ ማሪኹ ምስ ወሰዶም፣ ኣብ ክንድኦም ካልእ ህዝቢ ኣብ ሰማርያ ኣቐመጠ። እንተኾነ ንእግዚኣብሔር ስለ ዘየምለኽዎ ኣናብስ ሰደደሎም፣ እቶም ኣናብስ ከኣ ገለ ካብኣቶም ቀተሉ። ንንጉስ ኣሶር ድማ፣ እቶም ኣግዒዝካ ኣብ ከተማታት ሰማርያ ዘቐመጥካዮም ህዝብታት ስርዓት ኣምላኽቲ ሃገር ምፍላጥ ስለ ዝሰኣኑ ኣናብስ ሰደድሎም፣ እቶም ኣናብስ ከኣ እኔው ይቐትልዎም ኣለዉ ኢሎም ነገርዎ። ሽዑ እቲ ንጉስ ኣሶር ካብቶም ካብ ሰማርያ ዝተማረኹ ካህናት ሓደ ክሰደሎም ኣዘዘ። ሓደ ካብቶም ካህናት መጺኡ ኣብ ቤትኤል ተቐመጠ፣ ንእግዚኣብሔር ከመይ ከም ዘምልኽዎ ኸኣ መሃሮም። ቀዳማይ ነገስ፣ ይቕሬታ፣ ካልኣይ ነገስ ምዕራፍ 17፣ 24፣ 28። በዚ ምኽንያት ኣብታ ሃገር ዝተቐመጡ ኩሎም እግዚኣብሔር ኣምላኽና ያዕቆብ ኣቦና ዝብሉ ኮኑ። ጥቕሲ 13፣ ጎይታ ኢየሱስ ድማ፣ ካብዚ ማይ እዚ ዝሰቲ ዘበለ መሊሱ ይጸሚ እዩ። ቁጽሪ 14፣ ቀዳማይ ካብቲ ኣነ ዝህቦ ማይ ዝሰቲ ግና ንዘለኣለም ኣይክጸምእን እዩ። እንታይ ደኣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ክፍልፍል ዓይኒ ማይ ክኸውን እዩ ኢሉ መለሰላ። ካልኣይ፣ ካብቲ ኣነ ዝህቦ ማይ ዝሰቲ ማለት ኣነ ዝመሃርክዎ ትምህርቲ፣ ኣነ ዝሃብክዎ ውልድነት ዝተቐበለ ግና ጽምኣት ነፍሲ የብሉን። እንታይ ደኣ እቲ ኣነ ዝመሃርክዎ ትምህርቲ፣ ኣነ ዝሃብክዎ ውልድነት ንዘለኣለም ብኡ ክንገርን ክወሃብን እዩ። ኤርምያስ ምዕራፍ 2 ቁጽሪ 12 ክሳብ 13። ጥቕሲ 15፣ እታ ሰበይቲ ኸኣ፣ ጎይታይ ከይጸምእ እሞ ማይ ክቐድሕ ድማ ናብዚ ኸይመጽእሲ፣ ካብቲ ማይ እቲ ሃበኒ በለቶ። ጥቕሲ 16፣ ጎይታ ኢየሱስ ከኣ፣ ኪዲ እሞ ንሰብኣይኪ ጸዊዕኺ ናብዚ ንዒ በላ። እታ ሰበይቲ መሊሳ፣ ሰብኣይ የብለይን በለቶ። ጎይታ ኢየሱስ ከኣ፣ ሰብኣይ የብለይን ምባልኪ ጽቡቕ ተዛረብኪ። ቀዳማይ፣ ቅድም ሓሙሽተ ሰብኣይ ነይሮምኺ እዮም። እዚ ሕጂ ምሳኺ ዘሎ እውን ሰብኣይኪ ኣይኮነን። ስለዚ ኸኣ ሓቂ ተዛረብኪ በላ። መግለጺ፣ ሰብኣይኪ ኣይኮነን ማለቱ ናይ ሕጊ ሰብኣያ ከም ዘይኮነ ንምግላጽ እዩ። ካልኣይ፣ ሓሙሽተ መጻሕፍቲ ሙሴ ተቐቢልኪ ነይርኪ። ነዚ ሕጂ ምሳኺ ዝዛረብ ዘሎ በኹሪ እስራኤል፣ በኹሪ ምእመናን ክርስቶስ ግና ብእምነት ኣይተቐበልክዮን። እዝስ ሓቂ ተዛረብኪ። ቀዳማይ፣ ሰብኣይ የብለይን ማለትኪ ሓቂ እዩ። ንስኻ ዶ ካብ ያዕቆብ ኣቦና ትዓቢ ኢኻ ምባልኪ ግና ሓሶት እዩ። ካልኣይ፣ መቕድሒ የብልካን ማለትኪ ሓቂ እዩ። እቲ ማይ ህይወት ደኣ ኻበይ ከተምጽኦ ኢኻ ምባልኪ ግና ሓሶት እዩ። እታ ሰበይቲ ኸኣ፣ ጐይታይ፣ ንስኻ ነቢይ ምዃንካ ገና ሕጂ ይርድኣኒ ኣሎ። ኣቦታትና ኣብዚ እምባ እዚ ሰገዱ፣ ንስኻትኩም ግና እታ ኽስገደላ ዝግባእ ስፍራ ኣብ ኢየሩሳሌም እያ ትብሉ በለቶ። መግለጺ፣ ካብ ዘርኢ ያዕቆብ ተወሊዳ እንተኾይና ኣቦታትና ምባላ ትኽክል እዩ። ዘይተወልደት እንተኾይና ድማ ብልማድ እዩ። ዝጠቐሰቶ እምባ ኸኣ ሎዛ ቤትኤል ምዃኑ እዩ። ቀዳማይ ነገስ ምዕራፍ 12 ቁጽሪ 25 ክሳብ 30። ጐይታ ኢየሱስ ከምዚ በላ፣ ኣቲ ሰበይቲ፣ ንኣብ ዝሰግድሉ ኣብዚ እምባ እዝን ኣብ ኢየሩሳሌምን ጥራይ ዘይኮነስ፣ ኣብዚ ቦታ እዚ እውን ንኣብ ዝስገደሉ ግዜ ከም ዝመጽእ፣ ግዜኡ እውን ከም ዝበጽሐ እመንኒ። ኣብ ኣርባዕቲኡ መኣዝን ዓለም ንኣብ ዝስገደሉ ግዜ ከም ዝመጽእ እመንኒ። ቀዳማይ፣ ንስኻትኩም ብግብሪ ንዘይትፈልጥዎ ትሰግዱ። ቀዳማይ ነገስ 12:25 ክሳብ 30። ንሕና ግና መድሓኒት ካብ ኣይሁድ እሞ፣ ማለት ተስፋ ኣብ ሃገር ተስፋ፣ ኣምልኮ ኣብ ሃገር ኣምልኮ እሞ፣ ብተግባር ንእንፈልጦ ኣምላኽ ኢና ንሰግድ። ካልኣይ፣ መድሕን ዓለም ክርስቶስ ካብ ይሁዳ ተወሊዱ እሞ፣ ንሕናስ ብኣካል ሰለስተ ብህልውና ሓደ ኢልና ንእንፈልጦ ኣምላኽ ኢና እንሰግድ። መዝሙር ዳዊት 132 ቁጽሪ 7። ቀዳማይ፣ እንተኾነ እቶም ብግቡእን ብሓቅን ዝሰግዱ ንኣብ ብመንፈስን ብሓቅን ዝሰግድሉ ሰዓት ክትመጽእ እያ፣ ንሳ ኸኣ ሕጂ እያ። ካልኣይ፣ ብኣብራክ መንፈስን ብንጽህና ጠባይን ንኣብ ዝሰግድሉ ግዜ። ሳልሳይ፣ ብእምነትን ብመንፈስ ቅዱስን ተወሊዶም። ራብዓይ፣ ብመንፈስ ቅዱስን ብወልድን ኣሚኖም ንኣብ ዝሰግዱላ ግዜ ክትመጽእ እያ፣ ንሳ ኸኣ ሕጂ እያ። ኣብ ከኣ ከምዚኣቶም ዝበሉ ዝሰግድሉ እዩ ዝደሊ። ከመይ እግዚኣብሔር መንፈስ እዩ፣ ማለት ረቂቕ እዩ፣ ኣብ ኩሉ ሙሉእ እዩ። ቀዳማይ ቆሮንቶስ ምዕራፍ 3 16 ክሳብ 17። እቶም ዝሰግድሉ ኸኣ ብመንፈስን ብሓቅን፣ ማለት ብምስትውዓልን ክሰግድሉ ይግባእ። እታ ሰበይቲ ድማ፣ እቲ ክርስቶስ ዝብልዎ መሲሕ ከም ዝመጽእ ንፈልጥ ኢና፣ ንሱ ምስ መጸ ኸኣ ኩሉ ክነግረና እዩ በለቶ። መግለጺ፣ ንስኻትኩም ንዘይትፈልጥዎ ኢኹም ትሰግዱ ስለ ዝበላ እያ ከምዚ ዝበለት። ጐይታ ኢየሱስ ከኣ፣ እዚ ዝዛረበኪ ዘሎ ኣነ እየ፣ ማለት እቲ ዝመጽእ መሲሕ ንሱ ዝዛረበኪ ዘለኹ ኣነ እየ በላ። ድሕሪ እዚ እቶም ደቀ መዛሙርቱ መጹ፣ ምስ ሰበይቲ ክዛረብ ስለ ዝረኣይዎ ተገረሙ። ግናኸ እንታይ ትደሊ ወይስ ስለምንታይ ምስኣ ትዛረብ ኣሎኻ ዝበሎ ሓደ እኳ ኣይነበረን። እታ ሰበይቲ ኸኣ እትሮኣ ሓዲጋ ናብ ከተማ ኣተወት። ነቶም ሰብ እውን ዝገበርክዎ ዘበለ ዝነገረኒ ሰብኣይ ንዑ ረኣዩ፣ እንድዒ ክርስቶስ ደኣ ኸይከውን ኢላ ነገረቶም። እቶም ህዝቢ ኸኣ ካብ ከተማ ወጺኦም ናብኡ መጹ። እዚ ክኸውን ከሎ እቶም ደቀ መዛሙርቱ፣ "መምህር፣ እንጌራ ብላዕ" ኢሎም ለመንዎ። ንሱ ኸኣ፣ "ኣነስ ንስኻትኩም ዘይትፈልጥዎ ዝበልዖ ምግቢ ኣለኒ" በሎም። ጥቕሲ 33። እቶም ደቀ መዛሙርቲ ኸኣ ንሓድሕዶም፣ "ሰብ ደኾን ገለ ዝብላዕ ኣምጺኡሉ ኾይኑ፣ ወይ ከኣ እዛ ሰበይቲ ደኾን ዝብላዕ ኣምጺኣትሉ ኾይና?" ተባሃሃሉ። ጐይታ ኢየሱስ ከኣ ከምዚ በሎም፣ ምግበይሲ ፍቓድ እቲ ዝለኣኸኒ ኣብ ክገብር ዕዮኡ እውን ክፍጽም እዩ። ንስኻትኩም ቀውዒ ራብዓይ ወርሒ ቀውዒ ክኸውን እዩ ዶ ኣይኮንኩምን እትብሉ? ድሕሪ ራብዓይ ወርሒ ቀውዒ ክኸውን እዩ ዶ ኣይኮንኩምን እትብሉ? እንሆ እምበኣር ኣዒንትኹም ቋሕ ኣቢልኩም ምድሪ ድሮ ንዓጺድ ከም ዝበጽሐ ረኣዩ እብለኩም ኣለኹ። መግለጺ፣ ክሳዕ ራብዓይ ወርሒ ዝበሎ ሓምለ፣ ነሃሰ፣ መስከረም፣ ጥቅምቲ እዩ። ድሕሪ ራብዓይ ወርሒ እንተበለ ኸኣ ካብ 26 ሰነ በኣተ ክረምት ጀሚሩ ክሳዕ ጥቅምቲ እዩ። ብልማድ ዕብራውያን ከኣ ክሳብ ራብዓይ ወርሒ ዝበሎ ካብ ጥሪ ክሳዕ ሚያዝያ እዩ። ድሕሪ ራብዓይ ወርሒ እንተበለ ኸኣ ካብ 26 ታሕሳስ ጀሚሩ ክሳዕ ሚያዝያ ይቖጽር። ካልኣይ፣ ንስኻትኩም ክሳዕ ራብዓይ ክፍለ ዘመን ስጋዌ ልደተ ክርስቶስ ክኸውን እዩ ዶ ኣይኮንኩምን እትብሉ? እንሆ እምበኣር ኣዒንቲ ልብኹም ቋሕ ኣቢልኩም ዘመነ ስጋዌ ከም ዝበጽሐ ፍለጡ እብለኩም ኣለኹ። መግለጺ፣ ክሳዕ ራብዓይ ወርሒ ዝበሎ ዘመነ ኣበው፣ ዘመነ መሳፍንት፣ ዘመነ ነገሥት፣ ዘመነ ካህናት እዩ። ከመይ ልደተ ክርስቶስ ኣብ ዘበነ ካህናት እዩ ክኸውን። ይቕሬታ፣ ኣብ ዘበነ ካህናት ስለ ዝተፈጸመ እዩ። ድሕሪ ራብዓይ ወርሒ እንተበለ ኸኣ ድሕሪ ዘበነ ካህናት ዘበነ ስጋዌ ክኸውን ማለቱ እዩ። እቲ ዝዘርእን እቲ ዝዓጽድን ብሓባር ምእንቲ ክሕጎሱ፣ እቲ ዝዓጽድ ዓስቡ ክቕበል እዩ፣ ንዘለኣለም ህይወት ክኸውን ፍረ ኸኣ ክእክብ እዩ። ካልኣይ፣ ክወርድ እዩ፣ ክውለድ እዩ ኢሎም ትንቢት ዝተናገሩ ነቢያትን ወረደ ተወልደ ኢሎም ዝምህሩ ሃዋርያትን ብሓባር ምእንቲ ክሕጎሱ፣ እቲ ዝምህር ሃዋርያ ዋግኡ ክቕበል እዩ። ንዘለኣለማዊ ህይወት ዝኾኖ ፍረ ጽድቂ ኸኣ ክእክብ እዩ። ቀዳማይ፣ እቲ ዝዘርእ ካልእ፣ እቲ ዝዓጽድ ድማ ካልእ ከም ዝኾነ፣ እዚ ነገር እዚ እሙን ቃል ሓቂ እዩ። ካልኣይ፣ ክወርድ እዩ፣ ክውለድ እዩ ኢሎም ትንቢት ዝተናገሩ ነቢያት ካልኦት፣ ወረደ ተወልደ ኢሎም ዝምህሩ ሃዋርያት ካልኦት ከም ዝኾኑ፣ እዚ ነገር እዚ እሙን ቃል ሓቂ እዩ። መግለጺ፣ ነቢያት ብናይ ክረምቲ ሓረስታይ፣ ንሃዋርያት ከኣ ብናይ ቀውዒ ሓረስታይ መሲሉ መሃረ። ናይ ክረምቲ ሓረስታይ ንግሆ ከይተመገበ ይወፍር፣ ኣብ ወፍሩ ኸኣ ዝናም፣ ጭቃ፣ ውሕጅ የጋጥሞ። ምሸት ናብ ቤቱ ምስ ኣተወ ድማ ሓምሊ እንተዘይኮይኑ ዘጽግብ መግቢ ኣይረክብን እዩ። ነቢያት ድማ ከምኡ ክብርን ተኣምራትን ከይተዋህቦም ብስቓይን ብስደትን ትንቢት ተነብዮም እዮም። ኣብ መወዳእታ ድማ ርደተ ገሃነም ኣይተረፈሎምን። ሮሜ 5:14። ንሃዋርያት ብናይ ቀውዒ ሓረስታይ ዝመሰሎም ከኣ፣ ናይ ቀውዒ ሓረስታይ ንግሆ ተመጊቡ ይወፍር፣ ኣብ ወፍሩ ድማ ሰዊት ህንኩቶ ይረክብ። ሃዋርያት ከኣ ክብሪ ውሉድነት ተዋሂብዎም፣ ኣብ ኣገልግሎቶም ተኣምራት ተገይሩሎም እዩ። ናይ ቀውዒ ሓረስታይ ምሸት ኣብ ቤቱ ምስ ኣተወ፣ ድራር ተቐሪቡ ከም ዝጸንሖ፣ ሃዋርያት ከኣ መንግስተ ሰማያት ተዳልዩ ጸኒሕዎም እዩ። ዮሃንስ ምዕራፍ 14 ቁጽሪ 2 ክሳብ 3። ቀዳማይ፣ ኣነ ንዓኻትኩም ኣብ ዘይጸዓርኩምሉ ክትዓጽዱ ለኣኽኩኹም። ካልኦት ናብ ዝጸዓሩሉ ንስኻትኩም ናብቲ ጻዕሮም ኣተኹም። ካልኣይ፣ ንስኻትኩም ክወርድ እዩ፣ ክውለድ እዩ ኢልኩም ዘይተነበኹምሉ፣ ነቢያት ክወርድ እዩ፣ ክውለድ እዩ ኢሎም ትንቢት ዝተናገሩሉ፣ ወረደ ተወልደ ኢልኩም ክትምህሩ ለኣኽኩኹም። ነቢያት ዝሓረስዎ ሃዋርያት ሓፈስዎ ከም ዝበሃል። እታ ዝመስከረትሉ ሰበይቲ ዝገበርክዎ ዘበለ ኹሉ ነጊሩኒ ኢላ ስለ ዝነገረቶም፣ ካብታ ከተማ እቲኣ ብዙሓት ብእኡ ኣመኑ። ኩሎም እቶም ሳምራውያን ከኣ ናብኡ መጺኦም ምስኣቶም ክቕመጥ ለመንዎ። ኣብኡ ኸኣ ክልተ መዓልቲ ጸንሐ። ካብ ቃሉ ሰሚዖም ድማ ኣዝዮም ብዙሓት ብእኡ ኣመኑ። ነታ ሰበይቲ እውን፣ "ንስኺ ብዝነገርክና ጥራይ ኣይኮናን ዝኣመና፣ እንታይ ደኣ ካብ ቃሉ ሰሚዕና፣ እዚ ሰብኣይ እዚ ብሓቂ መድሕን ዓለም ክርስቶስ ከም ዝኾነ ተረዲእና ኢና ዝኣመና" በልዋ። ጎይታ ኢየሱስ ድሕሪ ክልተ መዓልቲ ካብኡ ወፂኡ ናብ ገሊላ ኸደ። ጎይታ ኢየሱስ ነቢ መምህር ኣብ ዓዱ ከም ዘይከብር ባዕሉ መስከረ። መግለጺ፣ ነታ ዝመስከረትሉ ሰበይቲ ብዘረባኺ ኣይኮናን ዝኣመና ስለ ዝበልዋ እዩ ነቢ ኣብ ዓዱ ኣይከብርን እዩ ዝበለ እዩ። ናብ ገሊላ ምስ መጸ ኸዓ እቶም ሰብ ገሊላ ነቲ ኣብ ኢየሩሳሌም በቲ በዓል ዝገበሮ ተኣምራት ስለ ዝረኣዩ ኣኽቢሮም ተቐበልዎ። ከመይ ንሳቶም እውን ናብቲ በዓል ከይዶም ነበሩ እዩ። ጎይታ ኢየሱስ ከኣ ከም ብሓድሽ ናብታ ንማይ ናብ ወይኒ ዝለወጠላ ናብ ቃና ገሊላ ኸደ። ኢየሱስ ኣብ ገሊላ ወዲ ሓደ ሹም ከም ዘሕወየ እዩ። ቀዳማይ፣ ኣብያታዊ ገንዘብ ዘለዎ፣ ካልኣይ፣ ኣብያታዊ ቤተሰብ ዝኾነ ናይ ንጉስ ኣገልጋሊ ሽሞኛ ነበረ። ወዱ ኣብ ቅፍርናሆም ሓሚሙ ነበረ። ንሱ ጎይታ ኢየሱስ ካብ ይሁዳ ናብ ገሊላ ከም ዝመጸ ምስ ሰምዐ ናብኡ ከደ እዩ። ወዱ ንሞት ቀሪቡ ስለ ዝነበረ ኸዓ ወሪዱ ምእንቲ ኸሕውየሉ ንጎይታ ኢየሱስ ለመኖ እዩ። ሽዑ ጎይታ ኢየሱስ፣ "ትእምርትን ተኣምራትን እንተዘይረኣኹም ኣይተኣምኑን ኢኹም" በሎ። እቲ ሹም ከኣ፣ "ጎይታይ፣ ወደይ ከይሞተ ኸሎ ግዳ ቀልጢፍካ ውረድ" በሎ። መግለጺ፣ ሕሙም ዘሕው እምበር ምዉት ዘተንስእ ስለ ዘይመሰሎ እዩ። ጎይታ ኢየሱስ ድማ፣ "ንስኻ ደኣ ኣይኣመንካን እምበር ወድኻስ ሓዊልካ እዩ፣ ኪድ" በሎ እዩ። እቲ ሰብኣይ ከኣ በቲ ጎይታ ኢየሱስ ዝተዛረቦ ቃል ኣሚኑ ኸደ። ቀዳማይ፣ ክወርድ ከሎ ኣገልገልቱ ተቐበልዎ እሞ፣ "ንስኻ ደኣ ደኺምካ እምበር ወድኻስ ሓውዩ" ኢሎም ኣበሰርዎ። ካልኣይ፣ "ንስኻ ብደሓን ተመሊስካ፣ ወድኻ እውን ሓዊልካ" ኢሎም ኣበሰርዎ። ንሱ ኸዓ እታ ዝሓወየላ ሰዓት ሓተቶም። ንሳቶም ድማ፣ "ትማሊ ብ7ይቲ ሰዓት ረስኑ ሓዲግዎ" በልዎ። ሽዑ ኣቦኡ እታ ጎይታ ኢየሱስ "ወድኻ ሓውዩ" ዝበሎ ሰዓት ምዃና ፈለጠ እዩ። መግለጺ፣ ጎይታ ኢየሱስ "ወድኻስ ሓውዩ" ክብሎ ኸሎ ኣየናይ ሰዓት ምንባሩ ኣረጋጊጹ ስለ ዝነበረ እዩ። ምስ ኩሉ ስድራ ቤቱ ኸዓ ብእኡ ኣመነ። ጎይታ ኢየሱስ ካብ ይሁዳ ናብ ገሊላ መጺኡ ዝገበሮ ተኣምራት እዚ ኻልኣዩ እዩ። መግለጺ፣ ቅድም ኣብ ቃና ናይ ገሊላ ነቲ ማይ ብሕሊንኡ ናብ ወይኒ ከም ዝለወጦ፣ ነዚ ሕሙም እዚ ድማ ኣብ ቃና ኮይኑ ብሕሊንኡ ስለ ዘሕወዮ፣ እዚ ተኣምራት እዚ ካልኣይ እዩ ተባህለ። ብወዲ ዝኣምን ናይ ዘለኣለም ህይወት ኣላቶ። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ሕራይ፣ ካብዚ ናይ ሎሚ ምዕራፍ 4 ወይ ካብ ዝሓለፍናዮ ምዕራፍ 3፣ ምዕራፍ 2 ዘለና ተወሳኺ ሓሳብ፣ ነዚ ኣርእስትና ተወሳኺ ዝኸውን ሕቶ ወይ ርእይቶ ወይ ነቐፌታ እውን እንተለና፣ እቲ ግዜ ናይ ጉባኤ ግዜ እዩ። እቲ ግዜና ንጠቐመሉ። ኣለና ዲና? ኣለና። ራይ። ቀጽል ደሓን፣ እቲ ግዜ ምእንቲ ክንጥቀመሉስ እንታይ ተተምሃርና ሓይሽ ንዝብል ተቐጽል ክሓይሽ መስለኒ መርጌታ። ናብ ምዕራፍ 5 ክንሰግር። ኣብ ኣባ እንታይ ኢና ንምሃር ካብዚኣ? ጽቡቕ። እሞ ጥቕሲ ብጥቕሲ ክንርእየን ማለት እዩ። ዶ ሓፈሻዊ ዝኾነ? እታ ናይታ ምዕራፍ ቀንዲ ኣርእስቲ፣ መጠቓለልቲ ኣርእስቲ 23 24 እያ ማለት እዩ። ናይቲ ቀንዲ ናይቲ ምዕራፍ ሓፈሻዊ መጠቓለሊ ቁጽሪ 23 24። ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም። ኣቦ ከምዚ ዝበለ ሰገድቲ እዩ ዝደሊ እሞ፣ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመጽእ እያ፣ ንሳ ኸኣ ሕጂ እያ እዩ። ምናልባት ብዙሓት ኣጋይሽ ክህልውና ስለ ዝኽእሉስ፣ እታ ያዕቆብ፣ ዒላ ያዕቆብሲ ኣቦ ቀሺ ተስፎም ንእሽቶይ መግለጺ እንተትገብረላ። ሕራይ፣ ደሓን ከም ሓሳብ ኩልና እሞ ካብዚኣስ እንታይ ተማሂርኩም? እዛ ምዕራፍ እዚኣስ ተማሂርናያ ሓሊፍናያ እንዲያ ክትበሃል እሞ እንታይ ተማሂርና እሞ ንርኣይ። ንሕቶ ናብ ሕጂ እውን ጉባኤ እንታይ ተማሂርኩም ወይ እንታይ ኣሎ ከም ሕቶ ዝመፀኩም ኣብዛ ምዕራፍ እዚኣ? ናብ ኣቢ መርጌታ ፅቡቅ ገይሩ ሓሊፍዋ ኣሎ እሞ። ኣነ ዶ ቁሩብ ክገብር ኣቦና? ሕራይ፣ ጽቡቕ። ህይወተይ። ኣብዚኣ ሕጂ እንታይ ተማሂርኩም እንድያ ዘላ እታ ሕቶ። እቲ ናብ ኣምላኽ እምነትናሲ ጽኑዕ ክኸውን ከም ዘለዎ፣ ብሓቂ ኸኣ ክንመላለስ ናይ ኣምላኽ ቃል ሒዝና ብሓቂ ኣብ ግብሪ ከነውዕሎ ከም ዘለና እቲ ናይ ምስጋድ ዝብሎ ዘሎስ ከምኣ ኮይና ተረዲኣትኒ። ጽቡቕ። ኣብዚኣ ኸዓ ኣነ ኸዓ ሓንቲ ጎይታና የሱስ ክርስቶስ ሲ፣ እወ፣ ናብቶም ናቱ እዮም ዝመፀ፣ ግን እቲኦም ሰማርያ ሕጂ ኣይብሉን። ከመይ ገይሩ ምስታ በዓልቲ ሰማርያ ይዛረብ ኣሎ ኢሎም ደቀ መዛሙርቱ። ኣብኡ ክቕኒ፣ ኣብኡ ክጸንሕ እውን ክልተ መዓልቲ ጸኒሑ ይብል። ግን ከምኡ ኣይሓሰቡን። ነቶም ዘይኣምኑ ክኣምኑ፣ ነቶም ሓጢኣተኛታት ንክመልስ ዝመፀ ከይመረፀ፣ ናብቶም ናቱ፣ እወ፣ ናብቶም ናቱ መፂኡ ኣሎ፣ ግን ንሳቶም እውን ኣይተቐበልዎን እዩ ዝብለና። ግን በዓል ሰማርያስ ሕጂስ ከመይ ኢልካ፣ ኣይሁድሲ ናባናስ ካባይሲ ከመይ ጌርካ ትሓተኒ ማይ ስቲኒ ትብለኒ ኢላ ዝሓተተቶ፣ ኣይቀርብዎምን ነይሩ። ብሓቂ እቶም ኣይሁድሲ ንዓቶም ንሰማርያስ የብልዎም ነይሩ እሞ ከመይ ኢሉ ኢሎምስ ነቶም ሰማርያ እውን ክኣምኑ ገይርዎም። እዞም ኩሎም በታ ሰበይቲ ዝመፀስ ብዙሓት ሰማርያ ከዓ ኣሚኖም ተቐቢሎምዎ። ክርስቶስ ምዃኑስ ኣሚኖም ማለት እዩ። ኣብኣ ከዓ እታ ዝተረደአትኒ። ሕራይ፣ ጽቡቕ። ካልእ ንጥቀመላ እታ ግዜ ካብዛ ምዕራፍ እዚኣ እንታይ ተማሂርና? ነፍሲ ወከፍና እያ ዘላታ ሕቶ፣ ኩላህና ንጠቐመላ እታ ግዜ። ኣነ ምሕረት እየ። ካብዚኣስ ብእምነት ክንኣምን ከለናስ ኩሉ ከም ድኾነልና፣ እታ ከይተጠራጠርካ ኣሚንካ፣ ኩሉ ዝሓተትካዮ ከም ድኾነልካ ከዓ ተማሃርና መስለኒ። ጽቡቕ። ኣነ ክፍትን ዶ ቦይ ሙሉጌታ? ሕራይ። ሓንቲ እንታይ ተማሂረ ከዓ ካብተን ብዙሓት ዝተምሃርናየን፣ ኢየሱስ ክርስቶስ ማይ ህይወት ምዃኑ፣ ብኡ ዝኣመነ ክድሕን ከም ዝኽእል። እግዚኣብሔር ይመስገን። ዝኣመነ ኩሉ ግዜ ክጸምእ ዕግበት ከም ዘይብሉን፣ ብኣምላኽ ዝኣመነ፣ ብኢየሱስ ክርስቶስ ዝኣመነ ግን ኩሉ ግዜ ብህይወት ክነብር ከም ዝኾነ ተማሂርና። ጽቡቕ። ኣበይ ሙሉጌታ? ኣነ ከዓ ሕቶ እያ ዘላትኒ። ኣብ እቲ ዝዘርእ ካሊእ እዩ፣ እቲ ዝዓጽድ ካሊእ እዩ ትብል እሞ፣ ብዙሕ ግዜ ድማ ዝዘራእኻዮ ኢኻ ትዓጽድ ከዓ ይብል እዩ። ኣብ ምንታይ ምዃና እንድዒ። እዚኣስ ቁሩብ ኣይትርዳእንን። እግዚኣብሔር ይመስገን። ኣብ ገላትያ ምዕራፍ 6 እያ እታ ሰብ ዝዘርኦ እዩ ዝዓጽድ ትብል ማለት እዩ። ኦኬ። ምስታ ናይ ሎሚ ኣርእስትና ኣበይ ምዃና ስለ ዝበልኪ፣ ኣብ ገላትያ ምዕራፍ 6 እንታይ ኢሉ እዩ ምጽዋ ዘሎ? ካብ 7 ጀሚሩ፣ ሰብ ነቲ ዝዘርኦ ንዑ ክዓጽዶ እዩ እሞ ኣይትጠበሩ፣ ኣምላኽ ኣይዕሾን እዩ። እቲ ንስግኡ ኢሉ ዝዘርእ ካብቲ ስጋስ ጥፍኣት ክዓጽድ እዩ። እቲ ንመንፈሱ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓጽድ እዩ። እንተ ዘይተጸላእናስ ብግዚኡ ክንዓጽዶ ኢና እሞ ንሰናይ ግብሪ ኣይንሰልኪ። እምበኣርሲ ግዜ ከሎና ንኹሉ ሰብ ምናዳ ግና ነቶም ኣመንቲ ስድራ ሰናይ ንግበረሎም። ስለዚ እታ ሰብ ዝዘርኦ ክዓጽድ እዩ ትብል ኣብዚኣ ጥቕሲ እዚኣ እያ ዘላ ማለት እዩ። እቲ መልእኽታ ብሓፈሻ ነዚ መስል ማለት እዩ። ነዚ ጎይታ የሱስ ክርስቶስ፣ ኣነ ካልኦት ካብ ዝዘርእዎ ክትዓጽዱ መደብኩኹም ዝበሎ ግን ምስ ናይ ነቢያትን ሃዋርያትን ኩሉ ግዜ ካብታ ጎይታ ንሃዋርያት ክብሎም ከሎስ ኣብ ጸሎት ወንጌልና ኣቦታትና እስመ ብዙሃን ነቢያት ወጻድቃን ፈተው ይስምዑ ኣንትሙ ዘትሰምዑ ወኢሰምዑ፣ ፈተው ይርኣዩ ኣንትሙ ዘትርእዩ ወኢርእዩ፣ ወለክሙሰ ብፁዓት ኣዒንቲክሙ እለ ርእያ ወኣእዛኒክሙ እለ ሰምዓ ኢሎም ኩሉ ግዜ ወንጌል ከንብቡ ከለዉ ዘብጽሕዎ ጸሎትን ንዓና ትምህርትን ካብ ቃል ጎይታ የሱስ ክርስቶስ ዝተወስደ እዩ። ኣብ ወንጌል ማቴዎስ ምዕራፍ 13 ጎይታ የሱስ ክርስቶስ ኣብ ቁጽሪ 16ን 17 ብዙሓት ነቢያትን ጻድቃንን ነዚ ንስኻትኩም ትርእይዎ ዘለኹም ክርእዩ ከም ተመነዩ ከም ዘይረኣዩ፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ እውን ከም ተመነዩ ከም ዘይሰምዑ ብሓቂ ይብለኩም ኣለኹ። ኣዒንትኹም ግና ዝርእያ ኣእዛንኩም እውን ዝሰምዓ እየን እሞ ብፁዓን ኢኹም። ስለዚ እሳቶም ኣብ ዘበነ ትንቢት ነይሮም፣ ክወርድ እዩ ክውለድ እዩ እንዳበሉ ይንበዩ ነይሮም። ሃዋርያት ግን ዝተወልደ ክርስቶስ። ስለዚ ካብ ዘበነ ትንቢት ዘበነ ስጋውየ፣ ካብ ዘበነ ኩነኔ ዘበነ ምሕረት፣ ዘበነ ድሕነት፣ ካብ ነቢይነት ከዓ ሃዋርያነት ነቲ ፍጻሜ ዝረኣይዎ ብዓይኖም ምዃኑ ነዚ እዩ ኣነ ካልኦት ኣብ ዝዘርእዎ ክትዓጽዱ ኣቐመጥኩኹም። ስለዚ እቲ ዝዓጽድ ዋግኡ፣ እቲ ዝዘርእ ዋግኡ ይቕበል። ነዚ ክብል እዩ እቲ ንስኻትኩም ኣብ ዘይዘራእኹሞ ክትዓጽዱ መደብኩኹም ዝበሎ። እቲኣ ሰብ ዝዘርኦ እዩ ዝዓጽድ ዝብል ከዓ ኩሉ እቲ ንገብሮ ነገር ካብ ኣምላኽ ክንቅበሎ ምዃኑ እየን እሞ ተመሊሳ ክትከውን ተስፋ ገብር። እወ ተመሊሳ ኣቦይ ሙሉጌታ። የቐንየለይ። ቃለ ህይወት ህይወት የስማዓለይ። ኣሜን ኣሜን። ንኩላህና ቃለ ህይወት የስማዓልና። ኣሜን። ከመይ ኣምሲኹም ኣቦይ መረጌታ? እግዚኣብሔር ይመስገን። ደሓን ዶ ኣምሲኹም? እግዚኣብሔር ይመስገን። ሓስያ። ሕራይ፣ ካብ ዘሎ መዓልቲ ተማሃርና፣ እግዚኣብሔር ኣምላኽ ተመስገን ይኹን። ብዙሕ ተማሂርና። ኣብ ቅድሚ ኣምላኽሲ ምንም ዝሕባእ ነገር ከም ዘየለ፣ ብቕንዕና ክንመላለስ ከም ዘለና፣ ብንስሓ ንዕኡ ኣሚንና ክንከይድ ከም ዘለና፣ ከምታ ሰማርያ ሰበይቲ፣ ጓል ሰማርያ፣ ሓሙሽተ ሰብኣይ ነይሮምኺ፣ እዚ ሕጂ ዘለዉ ምሳይ ኣይኮነ፣ ሰብኣይኪ ኣይኮነን ዝበላ፣ እሳ እውን ሰብኣይ የብለይን ስለ ዝበለቶ። ስለዚ ኩሉ ምርምር ኣምላኽ ልብን ኩላሊትን እሞ ግን ብቕንዕና ብኡ ክንመላለስ ከም ዘለና፣ ኣብ ንስሓ ክንነብር ከም ዘለና ተረዲኣትኒ እሞ እግዚኣብሔር ኣምላኽ። እስኪ ኣብኣ ተረሓሰይ ኣብዛ ዘለዓልክያ ሓሙሽተ ሰብኣይ ነይሮምኺ፣ ነዚ ሕጂ ዘሎ ምሳኺ እውን ኣይናትክን እዩ ክብላ ከሎ እታ መንፈሳዊ ትርጉማ ኣንቢብልና ነይሩ ኣቦይ መርጌታ እሞ፣ ሰሚዕናያ እንተኮይንና ክፈልጣ ቁርትለይ ከዘኻኸረኩም እደሊ። እንታይ እያ? እተን ሓሙሽተ ሰብኣይ ነይሮምኺ፣ እቲኦም ሓሙሽተ ሰብኣይ፣ ግዲ ሰብኣይኪ ጸውዒ ምስ ኢልዋ፣ ንስኻ ሰብኣይ የብለይን ኢላቶ። እዋ። ሕጂ፣ እወ፣ ጽቡቕ ጌርኪ፣ ሓሙሽተ ሰብኣይ ነይሮምኺ፣ ሕጂ እውን ዝምሳኺ ዘሎ ሰብኣይኪ ኣይኮነን፣ ሰብኣይ የብለይን ብምባልክሲ ቅኑዕ ተዛረብኪ ኢልዋ እሞ። ቃል ብቃሉ ሓሙሽተ ሰብኡት ማለት እዩ። እቲ መንፈሳዊ ትርጉሙ ግን እንታይ ኢልና ነይሩ ኣቦይ መርጌታ? እወ፣ ነይረን፣ ብዙሓት ነይረን፣ ብዙሕ ትርጉማት ኣለዎ። መን እያ ትሕግዛ ዘላ እስከ? ኣቤት እንደ ተዛረብ ሰብ ይዛረብ። ሪኹም እቶም ሰማርያውያን ስኒ ነቲ ናይ ሓሙሽተ መጽሓፍ ሙሴ፣ መጽሓፍ ሕጊ ኦሪት፣ ንዕኡ እውን ኣይተቐበለቶን። ንሱ ነይርዎም እንድዩ ኣይተጠቐምሉን። ነዚ ሕጂ ምስኣ ዘሎ፣ እቲ ሕጂ ዘሎ ምሳኺ እውን ኣይናትክን እዩ ዝብላ ዘሎ፣ ንክርስቶስ እውን ገና ኣይተቐበለቶን ዘላ። እዋ። እዋ። ክንሰምዖም ምእንቲ ነቲ ሓሙሽተ ቃል ብቃሉ ካብ ብዙሓት ተመርዕያ ከም ዝተፋትሐት የመልክት። እቲ መንፈሳዊ ትርጉሙ ግን ነተን ሓሙሽተ፣ እቶም ሳምራውያን፣ ከምዚ ኣቦይ መርጌታ ከማረና ዝጸንሐ፣ ሕውስዋስ እዮም ነይሮም፣ ምስ ዘይኣመንቲ፣ ምስ ካልኦት እውን ዝተሓወሱ እዩ እቲ ታሪኾም ዝነገረና እሞ ነቲ መጽሓፍቲ ሙሴ እውን ብትኽክል ዘይገብርዎ ዝነበሩ፣ ካብ ክንዲ ኢየሩሳሌም ከተምኦም ቀንዲ ናይ ሰኬም ዝገበሩ ከም ዝነበሩ፣ ሕጂ ነቲ መጽሓፈ ሙሴ ብምልኡ እውን ጽቡቕ ገይሮም ይትግብርዎ ከም ዘይነበሩ እዩ ዝነግሮም ዘሎ። እሶም ኣይናትክን እዮም፣ ካብኦም ተፋቲሓ እያ ዘላ ማለት እዩ። እዚ ሕጂ ዘሎ ምሳኺ ድማ ኣይተቐበልክዮን ዘለኺ፣ ኣይናትክን እዩ። ንዓ ዲኻ ትደሊ ዘለኻ ኣቦይ መርጌታ መስለኒ? እወ፣ ኣውፅኤ ኣለኹ። ሕራይ፣ ምባልና ምባልና። ክንበብ ከሎስ ኣጸቢቕና፣ ገለ ገለ እንታይ ይሰምዕ ነይረ መስለኩም? እቲ ድሕሪ ባይታ፣ ሰሚዕናያ ኢና፣ ግን ኣቦይ ቀሺ ይሓልፈና እናኾነ እዩ እምበር፣ ሕጂ ክትዝክረልና ከለኻ ኣነስተውዕሎም ከዓ። ኧረ፣ ገለ ከዓ ንገሌና እውን ድምፂ ገብር ነይሩ። ሕጂ ሚዩት ጌርና እንተሰማዕና ነቶም ካልኦት እውን ኣይንርብሽን፣ ድምፅታት መፅእ ኣሎ እሞ እዚኣ ድማ ክንጥንቀቐላ እግረ መንገዲ ክላበወኩም እደሊ። ክንዛረብ ከለና ዘይኮይኑ ክንሰምዕ ከለና ሚዩት ተገበርናዮ እቲ ማይክሮፎንና ፅቡቕ እዩ። ምክንያቱ ናይ ቆልዓ ናይ ገለ፣ ኣብ ብዙሕ ኮይና ንሰርሕ ስለ ዘለና ድምፂ ክርብሽ ይኽእል ማለት እዩ እምበር፣ እዚ ዓባይ ትርጉም እያ ዘላታ። ሓቂ። ሰብኣይኪ ኣይኮነን ማለቱ ናይ ሕጊ ሰብኣያ ከም ዘይኮነ ንምግላፅ እዩ። ካልኣይ፣ ሓሙሽተ መጽሓፍቲ ሙሴ ተቐቢልኪ ነይርኪ። ነዚ ሕጂ ምሳኺ ዝዛረብ ዘሎ በኹሪ ክርስቶስ ድማ ኣይተቐበልክዮን ዘለኺ። ምስቲኦም ሕጂ ምስቶም ሕጊ ሙሴ ተፋቲሓ እያ ዘላ። ቃለ ህይወት የስምዓልና። ቃለ ህይወት የስምዓልና። በቃ እሺ። ክልተ ነገር እዩ ዝነግረካ ማለት እዩ። መንፈሳውን ስጋውን። እወ፣ ቃል ብቃሉ እቲ ህይወታ ንዓ እንድሕር ከም ሓንቲ ሰብ ርኢናያ፣ ክርስቶስ ብምሳሌ ገይሩ ነይሩ። ቃል ብቃሉ ክርስቶስ ከም ሓንቲ ሰብ ርኢናያ። እግረ መንገደይ ኣብዚኣ፣ ናብታ ናይ ዒላ ያዕቆብ እውን ከመልሰኩም ኣቦይ መርጌታ ዝሓተተኒ ዓንቶ። ዒላ ያዕቆብ ኣብኣ ቀትሪ ምድሪ ኣብኣ የዕሪፉ ከም ዝነበረ፣ ኣብኣ ዒላ ከም ዝኳዓተ። እወ። ኣነ ድየ ዝርብሽ ዘለኹ? ሕጂ? ጽቡቕ ኣስምዕ ኣላ። እወ። ሕጂ ኣብኣ ቀትሪ የዕሪፉ ከም ዝነበረ፣ ኣብኣ ዒላ ከም ዝኳዓተ፣ እታ ቦታ እቲኣ እውን ውርሻ ንዮሴፍ ወዱ ኢሉ ገዲፍሉ ከም ዝነበረ፣ ሽም ከም ዘውፅኣላ ይነግረና። እሞ ግን ክርስቶስ ኣብዚኣ ሃዋርያት ከይተረፈ ገዲፎሞ ቀትሪ ከምታ ኣቦና ያዕቆብ ዝዓረፈላ ኣብ ግዜ ድኻም ቀትሪ ኣብኣ ከም ዝዓረፈ፣ ማይ ጸሚኤ ከም ዝበለ፣ እዚ ናህና ጽምኢ ናህና ድኻም ከም ዝጸረ ማለት እዩ። ከምታ ዝተሰቕለላ ሰዓት ሃዋርያት ኣብ ዝገደፍዎ እዋን ኣብዛ ቦታ እዚኣ ደው ከም ዝበለ ይነግረና። ሕጂ ካልእ እንታይ ንርኢ? እዚ ሕጂ ዓለምና ጌርናዮ ኢላ እትፍክረሉ ጎይታሲ ናይ ዓሌታውን ናይ ጾታውን ፍልልይ እውን ከም ዘፍረሰ ኢና ከዓ ካብዚኣ ንምሃር። ሕጂ እስኻ ኣይሁዳዊ፣ ኣነ ሳምራዊ፣ እስኺ ከመይ ጌርካ ንዓይ ማይ ኣስትይኒ ትብለኒ? ዘራኽብ የብልናን። ብዓሌትሲ ፈጺሞም ኣይራኸቡን እዮም። ሕጂ ግን ጎይታ ነዚ ከፍርሶ ከሎ ኢና ንርኢ። ካልኣይ ሰብኣይን ሰበይትን ጨሪስካ ዘይምሰል እዩ። ሕጂ ካብቲ ተመሊሶም ምስ ረኣይዎ ንሃዋርያት ዘሕፈሮም እንተነይሩ ንሱ እዩ። ምስ ሰበይቲ ዝዛረብ ረኺቦሞ። ስለዚ ናይ ዓሌትን ናይ ጾታን ፍልልይ ከፍርስ ከሎ ከዓ ንሪኦ። እታ ዝዓበየት መልእኽታ ድማ ብመርጌታ ከም ዝበለና ብሓቂ ብመንፈስ ዝሰግዱላ ሰዓት ክትመጽእ እያ። ንሳ ከዓ ሕጂ እያ። ብሓቂ ብመንፈስ ኣብ ቤት ኣምላኽ ኣብ እንኣትወሉ ሲ ንይምሰል ንገለ ዘይኮነስ ብመንፈስ ክንሰግድ እግዚኣብሔር ይደልየና ማለት እዩ። ቃለ ህይወት የስምዓልና ኣቦና። ቃለ ህይወት ንኹልና። ቃለ ህይወት የስምዓልና። ኣቦና ኣስፋሕ ኣቢሎም ገሊጾም እዮም። ኣብቲ ምዕራፍ ኮለና እቲ ዒላ ያዕቆብ ዝብል ኣብ ብሉይ ኪዳን ኣይተገልጸን፣ ጎይታ የሱስ ክርስቶስ እዩ ሕጂ ብሓዲስ ኪዳን ገሊጾሞ። ኣብቲ ሩባ ምስ ከደ እቶም ህዝብታት ኣብቲ ታሪኽ እንድሕር ነቲ ዒላ መጺኦም ካልኦት ሰባት ይደፍኑሎም ስለ ዝነበሩ ናይቲ ዓዲ ህዝቢ ተኣኪቦም እዮም ነቲ ዒላ ዝኸፍትዎ ነይሮም ማለት። ኩሎም ናይቲ ዓዲ ማል ምስ ሰተያ ከዓኒ ኩሎም ተኣኪቦም ናይቲ ዓዲ ህዝብታት ይዓጽዎ ማለት እዩ። ያዕቆብ ምስ መጸ ግን እንታይ ኮንኩም ደኣ ነዘን ማልኩም ዘይተስትይወን ምስ በሎም፣ ዋእ፣ እዚ እምኒ ዓቢ እዩ ትሪኦ ዘለኻ፣ ናይዚ ህዝቢ ብምሉእ እዚ ዓዲ ከይተኣከበ ከዓኒ ክኸፍቶ ዝኽእል የለን። ስለዚስ ክንግምጥሎ ስለ ዘይንኽእል ህዝቢ ክንከብ ኢና ንጽበ ዘለና ምስ በልዎ፣ ንሱ ያዕቆብ ግን በይኑ ከፊትዎ ማለት እዩ። ሕጂ በይኑ ክኸፍቶ ከሎ ብዓይኒ ብዓቕሚ ስጋ ዝኸፈቶ ይመስሎም ነይሩ እቶም ህዝብታት ሽዑ ማለት እዩ። እቲ ብቅድስቲ ቤተ ክርስቲያን ክትትርጉሞ ከላ ግን ዘክቡት ውስተ ሐቌሁ ዘሀሎ ይሰጐእ እምሰብእ ከሠተ ወአስተየ መሬቶ እዩ። እቲ ኣብ ያዕቆብ ሓዲሩ ነቲ እምኒ ዝገምጠሎ መን እዩ? ኣብ ሓዲስ ኪዳን ኣብ ጎይታና የሱስ ክርስቶስ። ጎይታ የሱስ ክርስቶስ። እወ፣ ወከማሁመ መጽኡ ብዙኃን ነቢያት ኢክህሉ ከሢቶታ ለጥምቀት እስከ አመ ይመጽእ ያዕቆብ። ስለዚ እቲ ኣብ ብሉይ ኪዳን ዘሎ ተመሊሽና ዒላ ያዕቆብ ምስ በለ በቲ መወከሲ ኸድና ከመይ ኢሉ ከም ዝኸደ፣ ናብቶም ጓሶት ከመይ ኢሉ ከም ዝኸደ፣ ስደተኛ ካብ ሓዉ ተሰዲዱ ክኸይድ ከሎ እዩ ማለት እዩ። ስለዚ ነቲ ዒላ ብሓደ ሰብ ወይ ብውሑዳት ሰባት ክግምጠል ዘይክእል ያዕቆብ በይኑ ምኽፋቱ ከዓኒ ብዙሓት ነቢያት ተነቢዮም ዋጋ ከፊሎም ንጥምቀት ወይ ንድሕነት ግን ክኸፍትዋ ወይ ናብ ህዝቢ ንህይወት ክገብርዋ ግን ኣይከኣሉን ማለት። ስለዚ እቲ ምስጢር ኣብ ሓዲስ ኪዳን ዝመጽእ ዘሎ ዝጥቀስ ዘሎ ጥቕስታት ኣስፊሕና ክንሪኦ ጽቡቕ ነገር እዩ ማለት እዩ። እቲ መወከሲ ስለ ዘሎ ካልእ ከይሓለፍናዮ ከለና እቲ ኣብ መንጎ ሳምራውያንን እስራኤላውያንን ወይ ይሁዳውያንን ዝነበረ ፍልልይ ከመይ ኢሉ እዩ መጺኡ? ሕጂ እውን ስለ ዝጠቕመና፣ እቲኦም ዝሰተይሉ ሩባ እቲኦም ኣይሰትዩን፣ እቲኦም ዝሓዝዎ መቕድሒ እዚኦም ኣይሰትይሉን። ከመይ ኢሉ እዩ ጀሚሩ እዚ ፍልልይ እዚ? ብስጋ ኣሕዋት እዮም፣ ግን እቲ ፍልልይ ንሳ ክሓትት ኢለ ነይረ ኣነ እውን። እዮምሲ ተወሊዶም እርምያስ ገዲፍዎም እዩ ከይዱ፣ መጀመርያ ንዑናይ ተበሎም ከሊኦም። ደሓር ተመሊሶም ተኸዱ ከዓ ኣይነእትወኩም ጽንሑ ተበልናኩም ኣበይኹምና ኢኹም ኢሎም ካብ ክልቲኦም ኣይኮኑ፣ ኣብዛ ሰማርያ ትበሃል ቦታ እዮም ቢሎም። ዋይ ግን ንምንታይ እቲ ትውልዲ ሲ እቲ ስጋስ ካብኦም እዮም ተፈጢሮም፣ ከመይ ገይሮም ግን ኣይተቐበልዎምን ማለት እዩ? ኦኬ። እቲ እምነት ድዩ ዋላ ኣይዶ? ኣቦ ቀሺ ተስፎም። ሕራይ፣ እወ፣ ኣብተን እዚኣ እውን ርኢኹም ክንበብ ከሎ እንድሕር ኣጸቢቕና፣ ምናልባት ይቕልጥፍ ተሊ ቀስ በል ክንብሎ ናብ መርጌታ ክመረና ከሎ እምበር ኣንቢብልና እንድዩ። እቶም ኣብ ስደት ዝነበሩ ነቲ ዝነበረኩም ግደፉ ተባሂሎም፣ ርኢኹም እቲ መንፈሳዊ ትርጉም ኣለዎ፣ እቲ ቃል ቀጥታዊ ትርጉም ድማ ኣለዎ። ምስ ካልኦት ተዋሲቦም ዝጸንሑ ተፈላለዩ እሞ ንዓድኹም ክትምለሱ ተባሂሎም፣ ኣይንፈላለን፣ መን እዩ ዝኽልክለና ኢሎም ነይሮም። ምስ ተኸልከሉ ግን ንድሕሪት ክምለሱ ከለዉ ንሪኦም። እቶም ኣብቲ ቦታ ምስ ከዱ እውን ካልኦት እቲ ናይ እቶም ኣብኡ ዝነበሩ ነገስታት ኣብቲ ርስቶም ካልኦት ኣህዛብ ኣምፂኦም ከም ዝሓወስሎም ኢና ንርኢ። ምስ ካልኦት ከም ዘዳቀልዎም፣ ከብርስዎም ምእንቲ ካልኦት ህዝቢ ከም ዝሓወስሎም። ሕጂ ካብኣቶም ብዓልየት ብመውስቦ ምስ ካልኦት ስለ ዝተዋሰቡ ይፈላለዩ ኣለዉ ማለት እዩ። በዚ ሕጂ ካልኦት ኣምልኾ ጣዖት ዝገብሩ ኢና ንርኢ ዘለና ማለት እዩ። ካብዚኦም ክፍለዩ ከለዉ ምስቶም ኣይሁዳውያን ሕጂ ይፍለዩ ኣለዉ። እቲኦም ብዓልየቶም ብእምነቶም ጽሩያት ይኾኑ ኣለዉ፣ እቲኦም ግን ምስ ካልእ ዝተዋሰቡ ዝተዳቀሉ ህዝቢ ይኾኑ ኣለዉ ማለት እዩ። ኣብዚኣ ሓንቲ ክውስኸላ ኣብኣ ከለኹ ሲ፣ ኣበይ መርጌታ ነቲ ዒላ ያዕቆብ ብፍላይ ሓደ ኣበይ መርጌታ ዝጠቐሰልና ብዛዕባ እዚ ዒላ እዚ ኣብ ብሉይ ኪዳን ኣይንረኽቦን ኢና። ኣብ ሓድሽ ኪዳን እዩ ተጠቒሱ ንረኽቦ ዘለና። ሕጂ ከመይ ጌርና ደኣ ንፈልጥ እንተ ኢልኩም፣ እዚ እንታይ ይሕግዘና? እቲ ኩሉ ግዜ ንዛረበሉ ንምሃሮ ትውፊት ወይ ድማ ሆሊ ትራዲሽን ዝብል እዩ ጥራይ ዝነግረና። እዚ ብኸምኡ ስለ ዝተመሓላለፈ ኢና ኣብ ሓድሽ ኪዳን ንረኽቦ ዘለና እምበር፣ እዚ ምስጢር እዚ ክርከብ ኣይምተኻእለን ነይሩ ማለት እዩ። ሕጂ ኣገዳስነት ናይ ትውፊት ድማ እዚኣ መሊሳ ተጉልሕ እያ። ዒላ ያዕቆብ ኣብ ብሉይ ኪዳን ተጠቒሱ ኣይንረኽቦን ኢና። ብዛዕባ እዛ ዒላ እዚኣ ኣብ ሓድሽ ኪዳን ግን ንረኽቦ ኣለና እሞ፣ ናይ ትውፊት ኣገዳስነት ድማ ኣብዚኣ ትሕግዘና ኣላ። እና ብወለዶታት እናተመሓላለፈ ዝመፀ ወይ ያዕቆብ ባዕሉ ኩዒትዎ ወይ ይጥቀመሉ ከም ዝነበረ እያ ትነግረና ዘላ ማለት እዩ። እዛ ሰበይቲ እውን። ሓንቲ ሕቶ ኣላትኒ ኣነ። ሕራይ፣ ይስማዕ ኣሎ። ሕራይ። ኣብ ቁጽሪ 6 ኢየሱስ ከኣ ብምኻድ መገዲ ደኺሙ ትብለና። ኣብ ቁጽሪ 7 ድማ ማይ ኣስትይኒ ኢሉ ሓታ ምሽ? እወ። ኣብ ቁጽሪ 32 ምስ ከድና ድማ መግቢ ብላዕ ምስ በልዎ ኣይበልዕን እየ ኢሉ። ኣብ ቁጽሪ 34 ከኣ ሽዑ ኢየሱስ በሎም ብልዐይ ሲ ፍቓድ እቲ ዝለኣኸኒ ክገብር ዕዩ እውን ክፍጽም እዩ ይብለና። ሕጂ ሲ ደኺሙ ክብል ከሎስ ይደክም ድዩ ኢየሱስ ክርስቶስ? ወይስ በቲ ናይቲ ስጋ፣ በቲ ናይ ስጋዊ ናይ ዓለማዊ ነብሱ ድዩ ደኺሙ? ወይስ ከምኣ ኣብታ ማይ ኣስትይኒ እውን ከምኡ ኣብታ ሓንቲ ከኣ በቲ ናይ መንፈሳዊ ዝዛረብ ዘሎ ይመስል። ስለዚ እዚኤንሲ ኣይተረድኣንን እሞ ተብርሁልና። እግዚኣብሔር ይመስገን። ስለ ተሳትፎኹም ንኣምላኽ ክብሪ ይኹኖ። እግዚኣብሔር ጸጋ የብዝሓልኩም። ኣብ ዝሓለፈ ግዜና ጎይታ የሱስ ክርስቶስ ካብ ልደቱ ክሳብ ዕርገቱ ዝፈጸሞ ኣብ ኣርባዕተ ይኽፈል ኢልና ማለት እዩ። እሱ ኸኣ እንታይ እዩ? ንኣምልኾቱ ዝምልከት፣ ፍጹም ኣምላኽ ምዃኑ፣ ንትስብኢቱ ዝምልከት፣ ንድሕነትና ዝምልከት፣ ንትምህርትና ዝምልከት ኣብ ኣርባዕተ ይኽፈል ማለት እዩ። ስለዚ ፍጹም ሰብ ስለ ዝኾነ ከማና ይደክም፣ ከማና ይጸምእ፣ ከማና ሓሚሙ፣ ከማና ተቐንዝዩ፣ ተሰቒሉ፣ መይቱ፣ ከም ኩሉ ሰብ ሞት ጥዒሙ። እዚ ብስጋ እዩ ማለት እዩ። ሃዋርያ ጴጥሮስ እንታይ ኢልዎ ዘሎ? ሞተ በስጋ ወሃይወ በመንፈስ እዩ። ብስጋ መይቱ፣ ብባህርየ መለኮቱ ከዓ ተንስአ እዩ። ስለዚ እቲ ደኸመ፣ ጸመአ፣ ጠመየ፣ ሓመመ ዝብል ብምሉኡ ፍጹም ኣምላኽ ምዃኑ፣ ምትሃት ከም ዘይኮነ ፍጹም ኣምላኽ ምዃኑ፣ ፍጹም ኣምላኽ ፍጹም ሰብ። ምኽንያቱ ዋላ እቲ ምስጢረ ቁርባን፣ ቅዱስ ቁርባን ክንወስድ ከለና፣ ምስጢረ ቁርባን ክንመሃር ከለና፣ ትበልዖ ስጋ ምዉት ድዩ ህያው ተባሂልና ክንሕተት ከለናስ፣ ህያው ብመለኮቱ፣ ምዉት ብትስብእቱ፣ መለኮት ዝተዋህዶ፣ ነፍሲ ዝተፈልየቶ፣ ኣብን ወልድን መንፈስ ቅዱስን ህልዋን ዝኾንዎ፣ ንፈውሲ ስጋ ንህይወት ዘለኣለም ስጋ ወልደ እግዚኣብሔር ንበልዕ ኢልና ኢና እምነትና ንእመን ማለት እዩ። ስለዚ እቲ ደኺሙ ዝብል ንፍጹም ኣምላኽ ምዃኑ እዩ። ሕራይ ኣቦይ መርጌታ፣ ቃለ ህይወት የስምዓልና። ኣሜን። ኣብኡ ከለና ክሳብ ትዳለው፣ እታ ሰብኣይኪ ጸውዕስ እንታይ ኢና ካብኣ ንምሃር? ሰብኣይኪ ጸውዒ። ንኣምላክ ክእመን እንዶ ትኾን ኣቦይ መርጌታ? እወ፣ ንኣምላክ ክእመን። ንኣምላክ ክጸውዕ ማለት እዩ። እታ ሓምሸይቲ ሲ፣ ኣቦና ቀሺ ተስፎም ሕጂ ገሊጾምና ነይሮም። እወ። ኣምላኽ ሕጂ ሲ፣ ምሳኺ ዘሎ እውን ናትኪ ሰብኣይ ኣይኮነን። እወ። ንሱ ከዓ እቲ ምሳኺ ዘሎ ሕጂ ኢየሱስ ክርስቶስ ሲ ኣይኣመንኩሉን ኣይተቐበልክዮን ማለት እዩ። እወ፣ ደሓን ኣምላክ ማለት እዩ። ኣምላኽ እዩ። ሓሕዛ እቲ ትርጉም ብዙሕ እንድዩ። ንመን እያ ጸዊዓ እሳ? ደሓን ጸውዒ ምስ ተባህለት ንመን እያ ጸዊዓ? ነቶም ኩሎም ኣነ ዶ ክምልሽ ኣቦና? ነቶም ህዝቢ ሰማርያ ጸዊዓቶም ማለት እዩ። ነቶም ኩሎም ዘይኣመኑ ዝነበሩ። ንኹሎም ህዝቢ ሰማርያ ዕትሮኣ ደርብያ ንህዝቢ ሰማርያ ናብ ጎይታ ኣምጽኣቶም። እታ ጸውዒ ዝበላ፣ ሰብኣይኪ ጸውዒ ዝበላ ነገር ምስጢራሲ፣ ምስ ተረድኣ ዕትሮኣ ደርብያ ንብምልኦም ሰብ ሰማርያ ናብ ጎይታ ኣምጽኣቶም ማለት እዩ። ወንጌል ናይ ኣምላኽ ኣምጽኣቶም፣ ኣሚኖም ከኣ ብኣምላኽ ምስ ሰምዕዎ። ሕራይ፣ ቁሩብ ሕልፍ ኢልና ካብቲ ዝጸናሕናዮ፣ ንስኻትኩም ንቀውዒ 4 ወርሒ ተሪፍዎ ኣሎ ትብሉ ኣለኹም። መሬት ግና እንሆ ንዓጺድ በጺሓ ኣላ። ካብዛ መልእኽቲ እዚኣ ወይ ካብዛ ምልእቲ ሓሳባት እዚኣ እንታይ ኢና ንምሃር? እቲ ምጽኣት ጎይታ ርሑቕ ከም ዘይኮነ ይመስለኒ። ጽቡቕ። ቅድሚ ምጽኣት ጎይታ ግን ካልእ ቀረባ ኣሎ። ጎይታና የሱስ ክርስቶስ መጺኡ ኣሎ። እቲ የሱስ ክርስቶስ ሲ ኣሎ ሕጂ እመኑ ማለት እያ። ጽቡቕ። እቲ ከርክበሉ እየ ንብሎ ንሕና ማለት እዩ። ከርክበሉ፣ ከነርክበሉ ኢና። ምንሳሕ። ናይ ንስሓ ግዜ። እወ፣ እወ። ከነርክበሉ ኢና ክንብል ከም ዘይብልና፣ ዕለት ምድሓን ሕጂ ምዃና፣ ጎይታስ እቲ ምጽኣት ዓለምን ካልኣይ ምጽኣትን ንሱ ሓበራዊ እዩ፣ ኣብኡ ብዙሕ ጸገም የብሉን። ኣብታ ብግልና ንጽውዓላ ግዜ እሳ እያ እታ ኣገዳሲት ቀንዲ ማለት እዩ። ምኽንያቱ ንቀውዒ እንድሕር 4 ወርሒ ተሪፍዎ ኣሎ ይብሉ እዮምሲ፣ ዝኾነ ናይ ቀውዒ መሳርሒ ዝኾነ መዓጺድ ድዩ ካልእ ነገር ኣይቅርቡን እዮም ማለት እዩ። ኩሉ እኽሊ ኸዓ ሰዊቱ ነጢሩ ክበላሾ እዩ ማለት እዩ። ንስኻትኩም 4 ወርሒ እቲ ፍልልይ ረእይዎ። እቲ ፍልልይ ብጣዕሚ፣ ብጣዕሚ ናይ ሰሙን ናይ ንክልተ ቅነ ገለ ኣይኮነን። ኣብ እዋን ቀውዒ ከለውስ ኣብ እዋን ዘርኢ ከም ዘለዉ ገይሮም እዮም ዝሓስብዎ ነይሮም። እዚ ቀንዲ እቲ ኣብ ህይወትና ኣዚና ክነስተውዕለሉ ዘለና እዩ። ጎይታ ሎሚ ምሸት ክመጽእ ይኽእል እዩ። ከምኡ ጌርና ክንሕዞ ጽቡቕ ነገር። ጎይታ ሎሚ ምሸት ድሕሪ ደቂቕ እውን ክመጽእ ይኽእል እዩ ማለት። ሕጂ ኩሉ ግዜ ከነርክበሉ ኢና። ንንስሓ ኹን፣ ንቅዱስ ቁርባን ኹን፣ ንዕርቂ ኹን፣ ንኻልእ ንዝኾነ ጉዳይ ከነርክበሉ ኢና ወይ ንጽባሕ እውን ክንብል ከም ዘይብልና፣ ንጽባሕ ኣይትበሉ ኢሉ ኣቐሚጥዎ ኣሎ ማለት እዩ። ሕራይ። ቃለ ህይወት የስምዓልና ኣቦና። ኣሜን። ቃለ ህይወት ንኹላህና ቃለ ህይወት የስምዓልና። ኣብዚኣ ሕቶ ኣላትኒ። ሕራይ ሙሌ። ረድኤተ ገሃነም ትብል ኣብቲ 37 ክትገልፁልና ከለኹም ቁፅሪ 37 ሲ ረድኤተ ገሃነም እንታይ ማለት? ርደተ፣ ርደተ። ርደተ፣ ኦኬ፣ ንገሃነም ፅሒፈ ኣለኹ ግን። እወ፣ ርደተ ገሃነም። ብርደተ መቃብር ነቶም ዘይተቐበልዎ፣ ነዘይተኣመንዎ፣ ብርደተ መቃብር፣ ርደተ ገሃነም፣ ብሞተ ነፍሲ፣ ብሞተ ስጋ፣ ሞተ ነፍሲ ይብል ማለት። ከምቲ ብሞት ናብ መቃብር ዝወርድዎ፣ ብነፍሲ ኸዓ ናብ ሲኦል ይወርዱ እዩ። ርደተ ገሃነም ማለት። ኦኬ። ግእዝ እዩ ማለት እዩ። እወ። ካልእ እንታይ እዩ እቲ እዚ ግምታዊ ዝበሃል ኣዘራርባ ኣብ ህይወትና ኣዚና ክንጥንቀቐሉ ዘለና፣ ኩሉ ግዜ መዓልታዊ ዝፈታተነና ከዓኒ ይመስለኒ ይኸውን ዝበሃል ኣዘራርባ፣ ኩሉ ግዜ ሰብ ናብቲ ስጋዊ ሓሳብ እዩ ዝዝንብል ማለት እዩ። ምስ ሰበይቲ ክዘራረብ ምስ ረኣይዎስ እንታይ እዩ ዝብል? ተገረሙ እዩ። መምህር መድሓኒ ኢሎም እዮም ዝስዕብዎ ዘለዉ። ምስ ሰበይቲ እሞ ኸዓ ምስ ሳምራውያት፣ ምስ ሰበይቲ ክዘራረቡ ምስ ጽሖም ተገረሙ። እንጀራ ብላዕ ምስ በልዎ፣ በሊዐ እየ ምስ በሎም ከዓ እንታይ እዮም ኢሎም? ሰብ ኣምፂሎ፣ ሰብ ኣምፂሉ። ሕጂ ኩሉ ግዜ እታ ዝቐንዐት ዋላ ብዛዕባ እታ ሰበይትስ፣ ዋእ፣ እንታይ ደሊኻ ደኣ ናብዚ መጺኻ ወይ እንታይ ደልያ ደኣ ኣብዚ መጺኣ ኢሎም ብቐጥታ ክሓቱ ይግባእ ነይሩ። በሊዐ እየ ምስ በሎም እውን እንታይ በሊዕኻ፣ መን ኣምጺልካ ኢሎም ብትኽክል እንድሕር ዘይተረዲእዎም፣ ከም ስጋ እንተተረዲኦሞ፣ ንሱ ብዛዕባ መንፈሳዊ ብዙሕ ግዜ፣ መጽሓፍ ቅዱስና ክነንብብ ከለና ብመንፈስ ክዛረብ ከሎ እቲ መጽሓፍ ቅዱስ ብስጋ ነንብቦ እሞ እቲ ኩሉ ጌጋታት ዝፍጸም ብኡ እዩ ማለት እዩ። በሊዐ ዝብለና ዘሎስ ገለ ዝብላዕ ሰብ ኣምጺሉ ኮይኑ እዩ። እዛ ሰበይቲ እውን፣ ዝብላዕ ሒዛ መጺኣ ማለት እዩ ኢሉ እቲ ኣእምሮ ስቕ ኢሉ ብናቶም መገዲ ይትርጉምዎ ነይሮም ማለት እዩ። ስለዚ፣ ካብ ከምኡ ክንሓትት ከም ዘለና፣ ነቲ ብጌጋ ዝርድኦ ወይ ብጌጋ ዝጥርጥረና ወይ ብጌጋ ንዝሓሚ ሰብ ከኣ ከምቲ ጎይታ የሱስ ክርስቶስ ድኻሞም ርእዩስ እንታይ ይገብሮም ነይሩ? ይገልጸሎም ነይሩ ማለት እዩ። በሊዐ ዝበልኩኹምሲ ብልዒ ስጋ ኣይኮነን፣ ብልዐይሲ ብልዒ ሓቂ እዩ። ብልዐይሲ እቲ ዝለኣኸኒ፣ ናይቲ ዝለኣኸኒ ተግባር ምግባር እዩ፣ ዕይኡ ምፍጻም እዩ እምበር፣ በሊዐ ክብለኩም ከለኹስ ስጋዊ ምግቢ በሊዐ ማለት ኣይኮነን እንዳበለ እንታይ ይገብሮም ነይሩ? የዕብዮም ነይሩ። ንሕና እንተ ንኸውን ግን ሕጂ ስለምንታይ ከምዚ ኢልኩም ተሓሚኒ፣ ከምዚ ክትብሉ ጸኒሕኩም ብውሽጥኹም ፈልጠኩም እየ፣ ናብ ከምኡ ኢና ንኸይድ ማለት እዩ። እቲ ናብቲ መንፈሳዊ ዕብየት ከምጸና ከሎ ግን ሓደ ብግምታዊ ነገር ናብ ሓሜትን ናብ ካልእን ነገር ክንከይድ ከም ዘይብልና፣ እቲ ካልኣይ ከዓኒ ከምኡ ዓይነት ክንሕመ ከለና እውን ነቲ ዝሓሚ ዘሎ፣ ብቑዕ ዝኾነ መግለጺ፣ ብቑዕ ዝኾነ መረድኢ፣ እዚ ክብል ከለኹስ እዚ ማለት እዩ፣ እዚ ዝገበርኩ ኸዓ ንኸምዚ እየ። ምኽንያቱ ጎይታ እንተዘይገልጸሎም ነይሩ ኣይምተረድኦም ነይሩ፣ ንሕና እውን ሕጂ ምተረዳእናዮም ነይሩ። እሞ እዚ ኣብ መዓልታዊ ዘጋጥመና ባህርያት ከኣ እቲ ይመስለኒ፣ ኢሎሞ፣ ይኸውን፣ ይብሉ ነይሮም ዝብል ብምሉእ እዚ እቲ ግምታዊ ኣሰራርሓ ኩሉ ግዜ ናብ ጸጋም እዩ ዝመርሕ። ኣዚና ከኣ ክንጥንቀቐሉ ዘለና እዩ ማለት እዩ። ኣቦይ መሪጌታ። ኣቤት፣ እማ ኣበባ። ገሊጽኩምልና ኢኹም፣ ግን ኣይተረደአትንን እዛ ሓቲታታ ዝጸንሐት ሓፍትና። እዋ። ኣብታ 36 37 ሓደ ከም ዝዘርእ፣ ሓደ ካልእ ከኣ ከም ዝዓጽድ ይብል። እዋ። ሕጂ እቲ ዝዓጽድ ውዕለቱ ይቕበል፣ እቲ ዘራእን እቲ ዓጻድን ብሓንሳብ ምእንቲ ክሕጎሱ ከኣ ንዘለኣለም ህይወት ፍረ ይእክብ ኢሉ። ኣብታ 38 ኣነ ንኣታትኩም ኣብ ዘይፀዓርኩምሉ ክትዓፅዱ ለኣኽኩኹም። ካልኦት ፀዓሩሉ፣ ንስኻትኩም ኣብቲ ፃዕሮም ኣተኹም ክብል ከሎስ እንታይ ከመይ ማለት እዩ? ኣይተረደአትን። ገልፅዋ ነይርኩም እንዲኹም ግን ኣይተረደአትንን። እስኪ ባይ ኣብ ቀሺ ተስፋ ንእሽተይ ኣብርሂ። ምሳሌ ደሓን ፅብቕቲ እታ ትሕቶ ፅብቕቲ እንድያ። እዚ እታ ፍረወይኒ ድሓተተታ ሰብ ዝዘርኦ እዩ ዝዓፅድ ዝተባህለት፣ ፍረ ተግባርና ፍረ ዕዮና ዓስብና ንረክብ ኢና። እዚኣ ግን ሓደ ከም ዝገብር ርኢኹም፣ ንኣብነት ብናይ ገዛ ዕዮ ክነገረክን። ሓንቲ ኣደ ትለውሶ ማለት ትለውስ፣ ለዊሳ ስራሓ ትኸይድ። ሓንቲ ኣደ መፅያ ድማ መጎጎ ትስንክቶ። ሕጂ ርኢኺ ካልኦት ዝለሱልኪ ንስኺ ትስንክቲ ኣለኺ፣ ወይ እቶም ካልኦት ድማ መፂኦም መኣዲ ዝቕርቡ ድማ ኣለዉ፣ ነቲ ክብላዕ ማለት እዩ። ሕጂ እቲ ናይ ዕዮ ምክፍፋል እዩ ሕጂ ዝነግሮም ዘሎ ማለት እዩ። ሓደ በዚ ሰርሖ፣ ገሊኦም ኣብቲ ናይ ክረምቲ ኣብ ማሕረስ ተዋፊሮም ዘሪኦም ሓሪሶም ኩሉ ምስ ገደፍዎ፣ ሃዋርያት መፂኦም ድማ እንታይ ገይሮም? ሓፊሶሞ። እንታይ ማለት እዩ? ነቢያት ብትንቢት ክርስቶስ ክውለድ ምዃኑ፣ ሰባት እስራኤላውያን ኩሎም እቶም ንክርስቶስ መሲሕ ዝፅበዩ ዝነበሩ ተዳልዮም ክፀንሑ ከም ዘለዎም፣ ክሳብ ዮሃንስ መጥምቕ እቲ ናይ ነቢያትን ሃዋርያትን ዘላገበ መንገዲ እናፀረጉ ንሰብ ካብ ሓጢኣት ክዕቀቡ ከም ዘለዎም ትእብሱ ኣለኹም እናበሉ ክእውጁ ዝፀንሑ እዮም። መድሓኒ ክውለደሎም ምዃኖም ብተስፋ ክፅበዩ ከም ዘለዎም ክነግርዎም ዝፀንሑ ማለት እዩ። እዚኦም እዮም እቶም ናይ ክረምቲ ዝብልዎ ዘሎም፣ ዘሪኦም እዮም ንሳቶም ዝብሎም ዘሎ። ሕጂ ሃዋርያት ግን እንታይ እዮም ኮይኖም? ክርስቶስ ተወሊዱ መድሓኒ ዓውዲ ምህርቲ ይሓፍሱ ኣለዉ ማለት እዩ። እቲ ዕዮ ግን ኩሉ ናይ መን ዕዮ እዩ? ናይ እግዚኣብሔር ዕዮ እዩ። ነቢያት ዓዮም እዮም፣ ሃዋርያት ከዓ ዓዮም እዮም። እቲኦም ኣብ ናይ ግዜ ክረምቲ እዮም፣ እቲኦም ከዓ ኣብ ናይ ግዜ ቀውዒ ገይሩ መስላ እዩ ድህበና ዘሎ ማለት እዩ። ቁሩብ ትሕግዝ ዶ እዚኣ ትኸውን ኣበባየ? እወ፣ ቃለ ህይወት ተስምዓልና። እወ፣ ኣብቲኣ ዳሕራይ ዝበለታ ፍረወይኒ ግን ሰብ ዝዘርኦ እዩ ድዓፅድ ዝተባህለት ግን ከም ግብርኻ ኢኻ። ኣብታ ግዜ ክረምቲ እንድሕር ሃካይ ነርካ ኮንካ ዓስብኻ ከምኣ ውሕድቲ ክትከውን እያ። ኣብ ግዜ ቀውዒ ሃካይ ተኾንካ ዓስብኻ ውሕድቲ ክትከውን እያ። ሕማቕ ተዘሪእኻ ሕማቕ ክትረክብ ኢኻ። ጥዕይኻ ናይ ኣምላኽ ከም ዝፀባፀበካ ማለት እዩ። ተረዲኣትኒ። ቃለ ህይወት የስምዓልና። እዛ ናይ ፍልልይ ናይ ሳምራውያንን ናይ ኣይሁዳውያንን ቁሩብ ተይውስኽ ከብለላ እንተኮይነ፣ ንፅር ምእንቲ ከነብላ፣ ነተን ሓሙሽተ መፃሕፍቲ ሙሴ ይቕበልዎን እዮም ነይሮም። ነቶም መፃሕፍቲ ነቢያት ትንቢታት ግን ኣይቅበሉን እዮም ነይሮም። እቶም ሳምራውያን ከዓ ቁሩብ ትለይ ንፅር ክትብለልና ምእንቲ። ሕራይ መሊሽዋ እዩ ፅቡቕ ገይሩ ኣቦ ቀሺ። ኣብታ 36 37 ማማ ህይወት ማማ ኣበባ ዝሓተትክያ፣ እቲ ዝዘራእን እቲ ዝዓፅድን ብሓንሳብ ምእንቲ ክሕጎሱ ኸዓ ንዘለኣለም ህይወት ፍረ ይእክብ። ኣብቲ ዓስቢ ነቢያት ስለ ዘይረኣይዎስ ሃዋርያት ብጸጋ ዝያዳ ረኺቦም ወይ ዝያዳ ክብሪ ይግብኦም እዩ ከይንብልሲ፣ ሓደ ከም ዝዘርእ እቲ ሓደ ኸዓ ከም ዝዓጽድ በዚ ዘረባ እዚ ሓቂ እዩ እሞ፣ እቲ ዝዓጽድ ውዕለቱ ይቕበል ምስ በለ፣ እቲ ዘራእን እቲ ዓጻድን ብሓንሳብ ምእንቲ ክሕጎሱ ኸዓ ኢሉ። እቲ ዘራኢ ብዝዘርኦ ዋግኡ ክኽፈል እዩ፣ እቲ ዓጻዲ ኸዓ በቲ ዝዓጸደ ዋግኡ ክኽፈል እዩ። እታ መጥመሪ ናይታ ሕብረት ኣብዚኣ ዘላ ማለት እዩ። እቲ ዘራእን እቲ ዓጻድን ብሓንሳብ ምእንቲ ክሕጎስ ከኣ ንዘለኣለም ህይወት ፍረ ይእክብ እዩ። ሓንቲ ከም ርእይቶ መጽያትና ደላ ኣበይ መርጌታ እንታይ መጽያ ኣላ? ይነውሕ ኣሎ እቲ መግለጺ ናይ መጀመርያ እሞ ወይ ጥቕሲ ብጥቕሲ ወይ ኣርእስቲ በርእስቲ ከፋፊልና እንተ ንሪኦ እምበር ንጠፍእ ኣለና ኢሉ። ከምዚ ዝሪኦ ከዓ ሓቂ ኣብ መንጎ ብዙሕ ዓበይቲ ጠቐምቲ ነገራት እደራረበኩም ስለ ዘሎ ሓሊፍና ኮይኑ ተሰሚዕኒ እሞ፣ በቢጥቕሱ ወይ በቢኣርእስቲ እናቆራረፅና እንተንመሃሮ ዝብል ሓሳብ መፂኡ ኣብዚ ቻት ንእሽተይ ሓበሬታ ረክብ ኣለኹ። ኦኬ፣ ጽቡቕ ሓሳብ እዩ። ምናልባት ኣጋይሽ ክኾኑ ክእሉ እዮም። ነዚ ቀዳማይ ትርጓሜ ቤተክርስትያንናስ እንታይ እያ ትብሎ ምስ ረኣና፣ ብድሕሪኡ ዘሎ ግን ቃል ብቃል ጥቕሲ ብጥቕሲ፣ ምዕራፍ 3ስ ክሳብ 26 ስላይድ ዝኸውን ኢና ርኢናየን ማለት እዩ። ነፍሲ ወከፍ ቃል እንዳረኣና ማለት እዩ። ስለዚ ሕጂ እውን ነዚ ትርጓሜ ቤተክርስትያንናስ እንታይ ትብሎ ምስ በልና፣ ኣብ ዝመጽእ ግዜና እውን ንምዕራፍ 4ስ ልክዕ ከምኡ ጌርና በቲ ቃል ብቃሉ እንዳረኣና በቲ ስላይድ ክንሪኣ ኢና ማለት እዩ። ግርም። እወ። ሓታቲ ሰምዑና ክህሉ ተስፋ ንገብር ከኣ። እዋ። ደሓን ንኹልና እንድዩ፣ ንኹሎም እቶም ኣብዚ ማሕበር ዘለና። እወ። እቲ ኣቀራርባ፣ እዚ ናይ ሎሚ ናይ ቤተክርስትያን ብመልክዕ ትርጓሜ እንታይ ትብሎ፣ ዳሕራይ ድማ ምዕራፍ ጥቕሲ ብጥቕሲ፣ ቀጥታ ትርጉምን እቲ መንፈሳዊ ትርጉምን ክንሪኦ ኢና ማለት እዩ። እወ፣ ጽቡቕ። ካብቲ በዓል ስልጣን እንታይ ኢና ንመሃር? ካብቲ ወዱ ዝሓወየሉ ኣብዚ ምዕራፍ እዚኣ ዘላ እሳ እውን ኣብ ቃል እግዚኣብሔር ኣተኲርና ክነጠምት ከለና ሲ ሓንቲ ሓበሬታ እውን ንባዕላ ብዙሕ ነገር እያ ማለት እዩ። እዋ። ሕጂ ብኩሉ መዳያት ክንሪኣ ኢና ማለት እዩ። እቲ ኣነ ዝረኣኽዎ ብዙሕ ዘይረኣኽዎ ክህሉ ይኽእል። እንታይ ክንመሃር ንኽእል ካብዚ በዓል ስልጣን? እምነት ነይርዎ፣ ከይዱ፣ እወ። ሓቲቱ፣ ተነጊርዎ፣ ኣሚኑ፣ ግን ተጠራጢሩ፣ መረጋገፂ ከዓ ደልዩ። ምስ ነገርዎ፣ ደኺምካ እምበረይ፣ ወድኻስ ሓውዩ ምስ በልዎ፣ ኣብ ምንታይ ሰዓት ሓውዩ ኢሉ መረጋገፂ ደልዩስ ኣሚኑ ከዓ። ብጣዕሚ እታ ጽቡቕ። ንዓ ምስ ረኸበ። ብጣዕሚ ጽቡቕ። ልክዕ እታ ቃል ጎይታ ክዛረቦ ከሎ እታ ካልኣይቲ ልክዕ ሒዝዋ ማለት እዩ። ብጣዕሚ ጽቡቕ፣ ጽቡቕ፣ ብጣዕሚ ጽቡቕ። እወ። ሕጂ ወድኻ ሓውዩ ምስ በልዎስ፣ ወደይ ሓውዩ ኢሉ ዕልል ኣይበለን። ሓንቲ ሕቶ እያ ሓቲቱ ማለት እዩ። እንታይ ኢልዎም? ኣበየናይ ግዜ ሓውዩ? እታ ቃል ክወርድ ከሎ ባሮቱ ተቐበልዎ እሞ ወድኻ ሓውዩ ኢሎም ኣበሰርዎ። ንሱ ኸኣ እታ ዝሓወየላ ሰዓት ሓተቶም። ስለዚ መዓስ ሓውዩ ኢልዎም ማለት። ንሳቶም ድማ ትማሊ ብሳብዓይቲ ሰዓት ዓስኡ ሓዲጋቶ በልዎ። ሽዑ እቲ ኣቦ፣ ሽዑ ኣቦኡ በታ ኢየሱስ ወድኻ ሓውዩ ዝበላ ሰዓት ምዃና ፈለጠ እዩ። መጽሓፍ ቅዱስናሲ ለባማት፣ መስተውዓልቲ እንዳበለ እዩ ዝገልጾ ማለት እዩ። ጎይታ ክዛረብ ከሎሲ ነታ ሰዓት ብትኽክል ክሪኣ ምኽኣሉ ዓብይ ነገር እዩ ማለት እዩ። እዚ እግዚኣብሔር ይመስገን፣ ቃለ ህይወት የስምዓልና። ጽቡቕ ጌርኪ ሒዝክያ፣ ጽቡቕ ጌርኪ ከዓ ገሊጽክያ ማለት። ኣብኣ ኮለና ከይሰገርና ኮለና እቲ ጽቡቕ ጎኑ እዚ ነይሩ ኢልና፣ እቲ ድኹም ጎኑ እንታይ ነይሩ? ናይዚ በዓል ስልጣን ድኹም ጎኒ ኸ እንታይ ነይሩ? ተጠራጢሩ ነይሩ። እወ፣ ጥርጥር። እወ፣ ክልተ ነገር እየነ ኣብታ ትርጓሜ ገሊጽዎ። ቀዳማይ፣ ሕሙም ዘሕዊ እምበር ሙት ከተንስእ ከም ዝኽእል ኣይኣመነን ነይሩ ኢሉ። ስለዚ ቀልጢፍካ ውረድ ዝበሎ ማለት እዩ። ካልኣይ ከዓኒ ከምቲ ዝለመዶ ናይ ካልኦት ኣፈዋውሳ ከይዱ፣ ጎይታ ናብኡ ከይዱ፣ ናብቲ ሕሙም ከይዱ፣ ጸልዩ ወይ ደሪዙ ገለ ከሕውዮ እዩ ተጸብዩ እምበር፣ ብዘይ ድምጺ፣ ብዘይ ፈውሲ፣ ብዘይ ምድራዝ፣ ብዘይ ጸሎት ከሕውዮ ኢሉ ኣይተጸበየን ማለት እዩ። ስለዚ እዚ ጉድለት እዚ ነይርዎ። ግን ሓንቲ ነገር ጎይታ ምስ በሎ ግን ቀልጢፉ እዩ ዝምለስ ማለት እዩ። እንታይ ኢልዎ ጎይታ? ሓንቲ ቃል ተዛሪብዎ ነይሩ፣ ሓንቲ ቃል መግናሕቲ ተዛሪብዎ ነይሩ ማለት እዩ። እንታይ ኢልዎ ጎይታ? ኣነ ክፍትን ዶ ኣቦና ህይወተይ? ቁጽሪ 48 መን የንብበለይ? ኣነ ክፍትን ዶ ኣነ? ንሳ ክስታይ ህይወተይ። ንዓ 48 መጽሓፍ ሒዝኪ እንተለኺ ኣንብብያ፣ ነታ ቁጽሪ 48። እወ፣ ንዓ እየ ከንብብ እውን ኣነ ክዛረብ ደልየ ነበርኩ። ሽዑ የሱስ፣ ትምህርትን ተኣምራትን እንተዘይርኢኹምሲ ኣይትኣምኑን ኢኹም በሎም። እወ። ሕጂ ወሪዱ ከሕውየሉ ለመኖ፣ ወሪዱ ከሕውየሉ ለመኖ። ምስቲ ካልእ ዝተምሃርናዮ እንታይ ኢሉ? እቲ ሓለቓ ሚእቲ ሓንቲ ቃል ጥራይ ተዛረብ፣ ወደይ ክሓዊ እዩ። እዚ ግን ወሪድካ ናብቲ ቦታ ኸድካ ከተሕውየሉ እዩ ዝሓትት ዘሎ ማለት እዩ። ካልእ እቲ እንተፈቒድካስ ከተሕውየኒ ትኽእል ኢኻ። ስለዚ እዚኤን ጉድለታት ነይረንኦ። ጎይታ የሱስ ክርስቶስ ሕሙም ዘሕዊ እምበር ምዉት ዘተንስእ ይመስሎ ኣይነበረን። ካልኣይ ከዓኒ፣ ብዘይ ድምፂ ከይከደ ኣብኡ ከሎ ከሕዊ ከም ዝኽእል ከዓ ይፈልጥ ኣይነበረን። ዝኾነ ኮይኑ ግን ዓብዪ ተኣምራት ተገይርሉ ማለት እዩ። ሕራይ ግዜና ይቐርብ ኣሎ። ሓንቲ ርእይቶ ወይ ንሕቶ ክንቀበል እሞ ኣቦና ቃለ ምዕዳን ገይሮም ብጸሎት ክዓጽውልና እዮም። ኣቦና፣ ኣነ ሓንቲ ሕቶ ኣላትኒ፣ ምናልባት ሲሊ ክትኮን ትኽእል እያ፣ ግን ንምንታይ እዮም ደቂ መዛሙርቱ ሲ ኣብታ 27 ሲ ንምንታይ እዮም ዘይሓተትዎ? ሕቶ እወ፣ ተገሪሞም ኩሉ፣ ግን ሲ ንምንታይ ኢኻ ምዛ ሰምራዊት ዘይተዛረብካ ዘይኢሎም ሲ ዘይሓተትዎ? At the same time ከዓኒ ኣብ ናይ ሉቃስ ከ ኣላ፣ ኣብ ናይ ሉቃስ ቁፅሪ 7፣ ቁፅሪ 30፣ I mean፣ ምዕራፍ 7 39 ከዓ ሓንቲ ሓጢኣተኛ ሰበይቲ ነይራ ዝለኸየቶ፣ ግን ካብቶም ፈሪሳውያን፣ እዚኣ ሲ ሓጢኣተኛ ከም ዝኾነ ትፈልጥ እዩ፣ ግን ንምንታይ ነቢ ተባሂሉ ሲ ስቲል ዘብላ ኢሎም ከዓ ብልቡ ከዓ ከምኡ ምስኣ ዝተብል እያ እሞ፣ ንምንታይ እያ እዚኣ? ንዓናስ እንታይ ትምህረና? እንታይ ክንገብር ንኽእል ኣብዚኣ ንሕና? ከተብርሁለይ። እግዚኣብሔር ይመስገን፣ ተንኪፈያ ነይረ መሲልኒ። ሓደ ይመስለኒ ኢሎሞ፣ ከምኡ እዩ ዝኸውን፣ ከምኡ ይብሉ ነይሮም ኢሉ ካብ ግምታዊ ነገር፣ ካብ ይኸውን ዝበሃል ኣጉል ሓሳብ ክንወፅእ ከም ዘለና ኢና ንምሃር ማለት እዩ። እታ ካልኣይቲ ከዓኒ፣ ሰባት ግጉይ ግምት ወሲዶም ከም ዘለዉ እንተ ደኣ ፈሊጥና ከዓኒ፣ ኣብ ክንዲ ስለምንታይ ትሓሚኒ፣ ስለምንታይ ትጸርፉኒ፣ ወይ ስለምንታይ ብኸምዚ ትጥርጥሩኒ ኣብ ክንዲ ንምባል ከዓኒ፣ ትሕት ኢልና ነቲ ኩነታት፣ ኣይ፣ እዚ ማለተይ እዩ፣ ምናልባት ዘይተረዳእካ ከይከውን፣ ምናልባት ዘይተረዳእካ ከይከውንሲ፣ ኣነስ እዚ ማለተይ እዩ፣ እዚ እየ ክብል ደልየ፣ ወይ ከምዚ እየ ክገብር ደልየ ኢልና ከዓ ትሕት ኢልና ክንገልጸሎም ከም ዘለና፣ ንሕና ከይንዕንቀፍ፣ ዝዕንቀፉ ሰባት ተልዮም እውን ኣብ ክንዲ ንቕየም፣ ኣብ ክንዲ ካልእ ተሪር ዘረባ ንዛረብ፣ ትሕት ኢልና ከምቲ ጎይታ የሱስ ክርስቶስ ዝመሃረና ከነረድእ ከም ዘለና ኢና ንምሃር ማለት እዩ። ምኽንያቱ እቲ ፈሪሳዊ ክዕድሞ ከሎ፣ ንምንታይ ኢሉ ዓዲሞ ንጹር ኣይኮነን። ምኽንያቱ ኣምላኽ ወዲ ኣምላኽ እዩ፣ ልብን ኮላሊትን ይምርምር ኢሉ ዓዲምዎ እንተዝኸውን ነይሩ፣ ናብ ነቢይ ኣይኮነን ናብ ዝብል ሓሳብ ይውሪድዎ ማለት እዩ። ስለዚ በቲ ናቱ ግምት ገይሩ ይሰርዖ ነይሩ። እንድሕር መምህር ኮይኑ፣ እዛ ሰበይቲ ብዚ ከተማ እንታይ ከም ዝገብር ፈልጣ እዩ፣ እንድሕር ነቢይ ኮይኑ ክሰጓ እዩ፣ ትተንክፍኒ ክብላ እዩ፣ ከምኡ እዩ ተጸብዩ ማለት እዩ። ከምቲ ንሱ ዘይተጸበዮ፣ ዝተጸበዮ ዘይኮይኑ ኮይኑ ምስ ዘይረኸቦ ከዓ እንታይ ኢሉ? ነቢ ኣይኮነን ኢሉ። ማለት ኣምላኽ ኣይኮነን ዘይኮነስ ነቢ ኣይኮነን ኢሉ። ስለዚ ስምዖን ናብታ ሓጢኣት ናይታ ሰበይቲ ይጥምት ነይሩ። ጎይታ የሱስ ክርስቶስ ከዓ ልቢ ስምዖን የንብብ ነይሩ ማለት እዩ። ስለዚ ዝብለካ ኣሎኒ ኢሉ ግን ኣረዲእዎ ማለት እዩ። እንታይ ይሓስብ ከም ዘሎ፣ እንታይ ይዛረብ ከም ዘሎ። ስለዚ እዚአን ኢና ንመሃር። ብግምት ክንከይድ ከም ዘይብልና፣ ኣብ ልዕሌና፣ ኣብ ከባቢና፣ ኣብ ስራሕና ከምኡ ብዝውሰድ ከዓ ትሕት ኢልና ከነረድእ ከም ዘለና እዩ። ስለምንታይ ተሓሚኒ ይበሎምን ጎይታ የሱስ ክርስቶስ። ስለምንታይ ነቢ ኣይኮነን ኢልካ ንዓይ ከምዚ ዝበልካኒ ኣይበሎን ጎይታ የሱስ ክርስቶስ። ስለዚ እቲ ኣብ ክርስቶስ ዝነበረ ሓሳብ ኣባኹም ከዓ ይሃልኹም ኢሉ ሃዋርያ ቅዱስ ጳውሎስ። ንሕና ግና ሓሳባት ክርስቶስ ኣለና። ናብዚ መንፈሳዊ ዕብየት፣ ናብዚ መንፈሳዊ መገዲ፣ ናብዚ ጸጋ እዚ ክንጥምት እዩ እቲ ቃል ዝምህረና ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣቦና ኣበይ ቀሺ ወልደ ትንሳኤ ቃለ ማዕዳን ሂቦም ብጸሎት ክዓጽውልና እዮም። ነቦና ናበይ ቀሺ ወልደ ትንሳኤ ናብ ኣውደ ምህረት ብኽብሪ ይዕድም። ሕራይ፣ ከመይ ኣምሲኹም ኩልኹም? ከመይ ውዒልኩም? ከመይ ቀኒኹም? እግዚኣብሔር ይመስገን። ሕራይ፣ እግዚኣብሔር ኣምላኽና ዝተመስገነ ይኹን። ኮፍ ኢለ ብዛዕባ ሳምራዊት ሰበይቲ ክሓስብ ከለኹሲ፣ ኩልና ንዓ ክንዝክር ከለና ዕዳ ከም ዘለና ድማ ተረዲእኒ ማለት እዩ። እታ ሰበይቲ ክርስቶስ ዝብልዎ መሲሕ ከም ዝመጽእ እፈልጥ ኣለኹ። ንሱ ምስ መጸ ድማ እንታይ ኩሉ ክነግረና እዩ ምስ በለቶ፣ እቲ ዝዛረበኪ ዘሎ፣ እቲ ንስኺ እትብልዮ ዘለኺ ንሱ እዩ ምስ በላ፣ ንሩባ ክትወርድ ከላ እዛ ሰበይቲ እዚኣ ዕትሮ ሒዛ እያ ከይዳ። ምኽንያቱ ንብረታ እዩ። ነታ ሒዛታ ዝኸደት ዕትሮ ንብረት እውን እቲ ዝዛረበኪ ዘሎሲ ንሱ እዩ ምስ በላ፣ ዕትሮኣ ሓዲጋ እንታይ ገበረት እዩ ዝብለና? ናብ ከተማ፣ ናብ ደቂ ዓዳ ከይዳ ዝገበርክዎ ዘበለ ዝነግረኒ ሰብኣይ ንዑ ስምዑ ዘይኮነ እንታይ ደኣ ምርኣይ ምእማን ስለ ዝኾነ፣ ንዑ ረኣዩ እንድዒ ክርስቶስ ደኣ ከይከውን በለቶም። ካብታ ከተማ ወፂኦም ድማ ኩሎም ናብኡ መፁ ይብለና። ክብሪ ንኣምላኽ ይኹን። ኣብኡ ከላ እዛ ሰበይቲ እዚኣ እንታይ እያ ኮይና? ሃዋርያ እያ ኮይና። እሞ ድማ ብደቃይቕ እያ ንክርስቶስ ፈሊጣቶ፣ ትሰምዖ ወይ እንታይነቱ ትፈልጥ ዘላ። ዕዳ ኣለና ዝበልኩ ንምንታይ እየ? ብዙሕ ዓመት ተማሂርና፣ ብዙሕ ዓመት ቃል ኣምላኽ ሰሚዕና፣ ሕጂ ካብዚኣ ብጸሎት ዕጹው ምስ ኣበልና፣ ቴሌፎን ተደዊልና እንታይ ኢና ክንድውል? ናይ ብሓቂ ከምዛ ሃዋርያ፣ ከምዛ ሳምራዊት ሰበይቲ ኮይንና፣ ነቲ ዘምሰናዮ፣ ነዞም ኣብዚ መኣዲ እዚ ዘየምሰዩ፣ ነንሓደ፣ ነንክልተ ሰብ እንታይ ክንገብር? ክንነግር። ምኽንያቱ እቲ ቃል ንሰምዖ ዘለና ንዓና ጥራሕ ኣይኮነን። እዋይ፣ ህይወት ዝኾነኒ ሰሚዐ፣ ኩሉ ጉደይ ዝነግረኒ እውን ሰሚዐ ኢላ ስቕ ኣይበለትን። ንብረታ ሓዲጋ ብኡ ንብኡ ድማ ንኸተማ ኸይዳ፣ ኩሉ ዝገበርክዎ ዝነግረኒ ሰብኣይ ኣብዚ ኣሎ እሞ ንዑ ረኣዩ ኢላ ነቶም ህዝባ ነቶም ደቂ ዓዳ ድማ ናብ ክርስቶስ ከም ዝመፁ ዝገበረቶም እያ። እሞ ንሕና ድማ ካብዛ ሳምራዊ እዚኣ ነዚ ንሰምዖ ነዚ ንመሃሮ ዘለና በብግዚኡ ድማ እንታይ ክንገብረሉ ንኻልኦት ድማ ከነካፍለሉ መፂኦም ምስ ረኣዩሲ መድሃኒ ዓለም ኢሎም ዘውፅእሉ እኮ ንሳቶም እዮም። መድሕን ዓለም ዝበልዎሲ ንሳቶም እዮም። ስለምንታይ እታ ዋላ እኳ ዳሕራይ ኣይብቲ ዝነገርክናን ብዝረኣናዮ ደኣ ይበልዋ እምበሪ ግን መፂኦም ክርእይዎ ዝገበረት ግን መን እያ ተደኣ ኢልና እታ ሰበይቲ እሞ ብኣገልግሎት እውን ትግለጽ ብዝሰምዓቶ ስቕ ዘይምባላ ንኻልእ ብምክፋላ እውን ክትምስገን ዘለዋ ሰበይቲ ስለ ዝኾነት ንሕና ድማ ነዚ ዝሰማዕናዮ ነዚ ዝተምሃርናዮ ድማ ንኻልኦት ክንነግረሉ ንኻልኦት ከነበስረሉ ንኻልኦት ድማ ነዚ መኣዲ ህይወት እዚ ከነካፍለሉ እግዚኣብሔር ንኹልና ይሓግዘና። ሕጂ ብጸሎት ክንዓጹ ኢና። እቲ ኣብ ጎረቤት ሃገር እናበልና ጸሎት ክንገብረሉ ዝቐነና ኣብ ጎረቤት ደይኮነ ሕጂ ናባና ከም ዝኣተወ ኢና ንርኢ ንሰምዕ ዘለና እሞ መሰበቁ ናይ ሰላም ደጊምና ነዚ ዘሎ ውግእን ወረ ውግእን እግዚኣብሔር ከቑርረልና ምእንቲ ኩልና ሓንሳብ ኣብ ዘዘለናዮ ሓፍ ንበል እሞ እዛ በእንተ ሰላም ኣብፂሐ ኣቦ ቀሺ መፅሓፍ ተሒዝካ ተብፂሕካያ እውን ደስ ይብለኒ። ቀፅል፣ ቀፅል። ሕራይ እሞ፣ ሕራይ ኩልና ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሃደ ኣምላክ ኣሜን። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ፣ ምእንቲ ሰላም ዝሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኹሉ ሰላም ክህብ ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኦ ንኹሉ እትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኦ ንጉስ ሰላም፣ ሰላም ሃበና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ንኣኻ እሞ፣ ኦ እግዚኣብሔር፣ ኣጥርየና፣ ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና እውን ብሰላም ሓሉ። ንኹሎም መራሕትን ሰበ ስልጣንን ድማ ብቅዱስ ስምካ ሰላም ሃቦም። ኣብ ዙርያናን ዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎራውትና እውን ብሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽና፣ ዝነበርካ፣ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ምሳና ስለ ዘለኻ፣ ናባኻ ክንቀርብ እውን ብቓልካ ስለ ዝዓደምካና፣ ብቓልካ ከነምስ እውን ነዚ ሰዓት እዚ ስለ ዝፈቐድካልና ክብርን ምስጋናን ንዓኻ ይኹን። ትተምሃርናዮ ቃልካ ድማ ንሕና ክንድሕነሉ፣ ንኻልኦት ድማ ከነካፍለሉ፣ ኩልና ሃዋርያት ኮይና ንዘይሰምዑ ከነስምዓሉ ድማ ንኹልና እስኻ ሓግዘና። ቅዱስ እግዚኣብሔር ኣምላኽና፣ ለምኑ ክወሃበኩም፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ክኽፈተልኩም። ዝደለየ ይረክብ፣ ዝለመነ ይረክብ፣ ጸውዐ ድማ ስማዕ፣ ኳሕኩሐ ድማ ክኽፈት እዩ ከም ዝበልካና፣ እዚ ኣብ ጎረቤትና ጥራሕ ንብሎ ዝነበርና ኲናት ካብ ሃገርና እውን ከም ምዃኑ ሕጂ ንሰምዖ ዘለና እሞ እግዚኣብሔር ኣምላኽና ንዓናን ንጎረቤትናን ነቲ ኩሉ ከባቢ ኲናት ተኣጒድዎ ዘሎ እስኻ ኣቑርረልና። እስኻ ኣቑርረልና። እስኻ ኣቑርረልና። ደም ዝሰቲ ዲያብሎስ እዩ እሞ ነቲ ደም ዝሰቲ ደም ዘፍስስ ዘሎ ዲያብሎስ እግዚኣብሔር ኣምላኽና እስኻ ይኣክል በሎ። ይኣክል በሎ። ይኣክል በሎ። ኣብቲ ከባቢ ዝፈሰሰ ደም፣ ዝጠፍአ ህይወት፣ ዝበረሰ ንብረት፣ ዝበደመ ዓዲ ቀሊል ኣይኮነን እሞ ዳግማይ ቁስልና ከይሓወየ፣ ዝፈረሰ ከይተሃንጸ፣ ዝተበተነ ከይተኣከበ፣ ዝቆሰለ ድማ ከይተፈወሰ፣ ኣብ ርእሲ ቁስሊ ቁስሊ፣ ኣብ ርእሲ ዕንወት ዕንወት፣ ኣብ ርእሲ ምብታን ድማ ምብታን ኢና ንሰምዕ ዘለና እሞ እግዚኣብሔር ኣምላኽና ናይ ሰብ ንሪኦ ኣለና፣ ናትካ ግና ፍሉይ እሞ ኩሉ ጾር ኮይንና ኣሎ እሞ ጾርና ናባኻ ነውድቆ ኣለና። ጾርና ናባኻ ነውድቆ ኣለና። ነቶም ንሳቶም ብእዝኖም ጥራሕ ዝሰምዕዎ ኣብቲ ኲናት ግና ዘይካፈሉ ሰበ ስልጣን ኮይኖም ብማዕዶ ንውግእ ጥራሕ ዝዕድሙ፣ ንውግእ ጥራሕ ድማ ንመንእሰይ ንዕሸል ንቕድሚት ከም ዝኸይድ ዝገብሩ ንልቦም ተንክፍ እግዚኣብሔር ኣምላኽና። ንልቦም ተንክፍ። ንንስሓ ዝኸውን ዕድመ ሃቦም መጀመርያ። ሰላም ክሓስቡ ድማ ንዝተረረ ንዝጨከነ ልቦም ኣረስርስ። ናብ ዘተ፣ ናብ ሰላም፣ ናብ ዕርቂ ክመጹ እግዚኣብሔር ኣምላኽና ንስኻ ሕሹኽ በሎም። ብኹናት ዝመጽእ ሰላም የለን። እቲ ሎሚ ዝተሳዕረ ጽባሕ ሓይሊ ተረኺቡ እውን መሊሹ ሕኒኡ ክፈዲ ክትስእ ስለ ዝኾነ ብኣኻ ዝመጽእ ሰላም እምበር ብኹናት ዝመጽእ ሰላም መዕረፊ የብሉን እሞ ሰላምካ ንደሊ ኣለና። ሰላምካ ሃበና። ህድኣትካ ንደሊ ኣለና። ህድኣትካ ሃበና። ስለቶም ኩሎም እግዚኣብሔር ኣምላኽና ደሞም ፈሲሱ ህይወቶም እናሓለፈ ብግንባሮም ዝድፍኡ ዘለዉ መናእሰይ እግዚኣብሔር ኣምላኽና ንልምነካ ኣለና። ይኣክል በለና እግዚኣብሔር ኣምላኽና። ነቶም ኩሎም ህይወቶም ዝሓለፈ ብብሩህ ገጽካ ተቐበሎም። ብዙሓት ድማ ኣለዉ ኣካሎም ዝተቖርጸ፣ ኣካሎም ዝቖሰለ፣ ኣካሎም ዝጎደለ፣ ፈውሲ ዘይብሎም፣ ፈቐዶ በረኽኡ ዝግንጽሎም ዘይብሎም ፋሕ ኢሎም ዝወደቑ እሞ ኣብቲ በረኻ ንስኻ ኣለኻ፣ ኣብቲ ዱር ንስኻ ኣለኻ፣ ኣብቲ ካውሕ ንስኻ ኣለኻ እሞ ንኹሎም ድማ እግዚኣብሔር ኣምላኽና ቁስሎም ፈውስ፣ ስቓዮም ኣቕልል፣ ንቁስሎም ዘንን፣ ንስባሮም ድማ ጸግን እግዚኣብሔር ኣምላኽና። ብዙሓት ኣረገውቲ፣ ብዙሓት ህፃናት ድማ ካብ ቤቶም ወፂኦም ኣብ በረኻ ኣብ ስንጭሮ ፋሕ ዝበሉ ድማ ኣለዉ እሞ እግዚኣብሔር ኣምላኽና ኣብቲ ፋሕ ኢሎሞ ዘለዉ ንስኻ ቤት ኩኖም፣ ጽላል ኩኖም፣ ስንቂ ኩኖም፣ ክዳን ኩኖም እግዚኣብሔር ኣምላኽና። ኩናት ዓሪፉ ድማ ናብ ቤቶም ናብ መረበቶም ዝምለስሉ ግዜ ድማ ሃቦም እግዚኣብሔር ኣምላኽና። ደጊምና ሕጂ እውን ነቶም ናይ ኩናት ነጋሪት ዝወቕዑ እግዚኣብሔር ኣምላኽና ናይ ሰላም ነጋሪት ክወቕዑ፣ ናይ ኩናት ነጋሪት ትወቅዕ ኣለኻ፣ ሰይጣን ይውቃዕ ወቃዕ ዝብለካ፣ ናይ ሰላም ነጋሪት ክወቕዑ ተኾይኖም ድማ እስኻ ኢኻ ውቕዑ ክትብሎም ዘለካ እሞ ንዲያብሎስ ነቲ ናይ ኲናት ነጋሪት ከም ዝወቕዑ ዝገበሮም ካብ ውሽጦም ኣውፂኻ ንስኻ ንውሽጦም ተቋፃፂርካ ናይ ሰላም ነጋሪት ከም ዝወቕዑ ግበረልና። ይኣኽለኩም በለና እግዚኣብሔር ኣምላኽና። ኣደ መን እያ ክትሓዝን ሕጂ? ኣደ መን እያ ርእሳ ክትድርመም ሕጂ? ሰይቲ መን እያ መበለት ክትከውን ሕጂ? ወዲ መን ኢኸ ክዝኽትም ሕጂ? ኣቦ መን ኢኸ ሕጂ መሊሹ መሬት እናፃሕተረ ክነብዕ ክበኪ? ቅዱስ እግዚኣብሔር ኣምላኽና፣ ሕጂ እውን ንዓና ልዕሊ ዓቕምና እዩ። ካብ ሰብ ዝረኣናዮ መፍትሒ እውን ክሳብ ሕጂ የለን። መፍትሒ ካባኻ እዩ እሞ ግብርና ሓዲግካ ተዓረቐና። ግብርና ሓዲግካ ተዓረቐና። መን ከማና የውድቐና እምበር ኣየዕበየናን። ትዕቢትና ንድሕሪት እምበር ንቕድሚት ከም ትኸይድ ኣይገበረናን። ሕጂ እውን ኣብ ክንዲ ንዕበ ትሕት ኢልና ኣብታ ጽንዕቲ ኢድካ ምሕረት ንልምን ኣለና። ትሕት ኢልና ኣብታ ጽንዕቲ ኢድካ ምሕረት ንልምን ኣለና። ትሕት ኢልና ኣብታ ጽንዕቲ ኢድካ ምሕረት ንልምን ኣለና። እሞ ወረ ውግእ ጠፊኡ፣ ወረ ሰላም፣ ወረ ዕርቂ፣ ወረ ህድኣትን ርግኣትን ክንሰምዕ፣ ወረ ምብትታን ኣብቂዑ፣ ወረ ምእካብ ክንሰምዕ እግዚኣብሔር ኣምላኽና፣ ወረ ምፍራስ ኣኺሉ፣ ወረ ምህናጽ እንሰምዓሉ ግዜ የምጽኣልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ በልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበው ካህናት ወአበው ዲያቆናት ዕዱዋን ሳይሩ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ ኦ ዐቢየ ቀሲስ በጸሎትከ ቅድስት። በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። በጃኻትኩም ንጸሎት ንንቃሕ። መቓብሮም ኣኺሉ እዩ፣ ደፍእዎም በልዎም ደይኮነ ዕላልና ዘሎ፣ ንጸሎት ንንቃሕ። እግዚኣብሔር ድማ ጥዑም የስምዓና። ጽባሕ ቅዳሴ የሎና፣ ሰለስተ ጥምቀት ስለ ዘለና ንግሆ ከም ሰንበት ክጅምር ኢና እሞ፣ ኩልኹም ድማ ኣብ ዘዘለኹም መኾንኩም ናይቲ ናይ ቅዳሴ ጸሎት ናይ ኣምልኾ ተኻፈልቲ ክትኮኑ ድማ ተስፋ ንገብር። እግዚኣብሔር ኣምላኽና ሰላም ኣሕዲሩ ናይ ጽባሕ ሰባት ይግበረና፣ ጥዑም የስምዓና፣ መዓት የቑረልና፣ ምሕረት የውርደልና፣ ወረ ውግእ ዓሪፉ ወረ ሰላም ድማ የስምዓና። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ቃለ ህይወት።